ብመጀመርያ ናብዚ ሓበሻ ኤዱኬሽን ብምምጻእኩም ኣዚና ንሕጎስ፣ ደስ ይብለና ገጽኩም ክርኢ። ሶ ሎሚ ከዓ ክንጥንቀቕ ኣለና፣ ከምታ ናይ ትማሊ ስክሪን ሸር ዘይብላ ለለይ ካይንብል ሓብሩና ማለት እዩ። ሶ ከምቲ ልሙድ ሎማዓንቲ ከዓ እዚ እዋን ቁሩብ ኣብዚ ሰዓት እዚ ንንውሕ ዝበለ ግዜ ክህልወኒ እዩ። ሰዓት 1 ሰዓት 2 ናብ ኣና ኣሎ። ንንውሕ ዝበለ ዝኾነ ትምህርትታት ክህልወኒ እዩ። ሶ ቀጻሊ ክትከታተልዎ ይምሕፀን። እስኪ ሓደ ሓደ በሉ፣ ድምፂ ይስማዕ ኣሎ ጽቡቕ። እስኪ ሓደ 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 1 1 1 1 ኣብቲ thank you, thank you, thank you, thank you ወዲ ሰርጎ ኣንበሳ። Damn it, I like the name. Yeah, thank you. ስለዚ thank you, oh, thank you ልዋም ወዲ መሓሪ፣ thank you. So እንታይ ኢና ክንብል ሎማዓንቲ መበገሲና anyway ካብዚ ክታ ክንሪኣ ዝደሊ መበገሲና እንታይ እያ? ኩሉ ሻዕ ናብታ ስክሪን ክመፃኩም እየ። ብዛዕባ ናይ ክረዲት እንታይ እዩ እቲ ክረዲት ስኮር ኣብ ዝለቀነ ኣጋጢሙ ዘሎ ናይ ብዝያዳ ብሓፍትና ብዛዕባኡ መግለፂ ይክህልወና። ሕጂ ንሱ ይኮነን ክንገልፅ ኣነ፣ ግን ሓፈሻዊ እቲ ክረዲት ዝኾነ ሰብ ክፈልጦ ስለ ዘለዎ እቲ ክረዲት እንታይ ምዃኑ ናብኡ ኢና ክንመሃር። ኣቐዲመ እዛ ቻነል ትሪእዋ ኣለኹም፣ ብዙሕ ተፃዒና ኣላ። ኣይኖ ብዙሓት ሳብስክራይብ ጌርኩም ኣለኹም፣ ንገሊእኩም እውን ዕዮ ገዛ ሂብናኩም ኣለና። በዓል ወዲ መሓሪ እዛ ቻነል ክትዓቢ ፕሊስ ተሓባበሩና። So far 1.67 ኣላ። እስኪ ኣትሊስት 2000 እንድሕር በፂያ ካብኡ ሽግር የለን። ብዙሕ ክትፅዕን ክትምህር ደስ ይብለካ፣ ዕጋበት ይፈጥረልካ ማለት እዩ። So ሓደራ ሸር ኣይትሕመቑ። ሎሚ ፅሙቕ ዝበለት ወይ ከዓ ፅፍፍ ዝበለት ወይ ከዓ ንውሕ ክትብል እያ እታ ትምህርቲ። ግን ብዛዕባ እንታይ እዩ ክረዲት ስኮር፣ ስለምንታይ እያ እዚ ሓፍትና ክሳብ 50,000 ይኸውን ክረዲት ስኮር ወሲዳ ንዝብል ሕቶ ኣብዚ ክንምሃሮ ኢና። ማለት ብዛዕባ ንኣታ ኣይኮና ክንምሃር፣ ግን ናታ መበገሲ ጌርና እቲ ክረዲት ስኮር እንታይ እዩ፣ ይጠቕመና ድዩ ኣይጠቕመናን እዩ፣ ንሱ ኢና ክንዛረብ ማለት እዩ። ሕጂ ብዙሓት ቁሩብ ዘይመልክዑ ዝሓዘ ርኢ ኣለኹ። ዘይመልክዑ ዝሓዘ ክብል ከለኹ ዘይመልክዑ ከይዱ ኣሎ። ክረዲት ስኮር ዕዳ እዩ፣ ሎን እዩ፣ ኣይትውሰድዎ ገለገለ ዝብል ርኢ ኣለኹ። That's not the way. ቁኑዕ ኣይኮነን፣ ንሱ ኣገባብ ኣይኮነን። ስለዚ እቲ ኣገባብ ክረዲት ስኮር ክውሰድ ኣለዎ። ክውሰድ ግን ኣሰራርሕኡ እንታይ ይመስል ኢና ክንርኢ። So ስክሪን ሸር እንድሕር ኣልያ ረኣይኒ ኢኹም። ክረዲት ካርድ 0% ትብል እንድሕር ኣልያ እስኪ የስ በሉኒ፣ ከም ናይ ትማሊ ካይሸካዕ። እሺ። ያፕ፣ የስ ምባል ኣይትሕመቑ። ዓንዳት ገሊእኩም ወዲ መሓሪ ስክሪን ትሪእዎ ኣለኹም? I think so, yeah, ይሪኦ ኣለኹ ንባዕለይ ፌስቡክ ኣብዚ እውን። የስ ምባል ኣይትሕመቑ። Yeah, thank you. ሕጂ እንታይ ኢና ክንርኢ ሎማዓንቲ ኣሕዋት? ብሓፈሻ መበገሲና እኳ ደኣ እተን 50,000 ደኣ ይኹና እምበር፣ መበገሲና እተን 50,000 ደኣ ይኹና፣ ምክንያት ብናይ USA ክዛረብ 50,000 ማለት 50K ደኣ ይኹና እምበር፣ ብሓፈሻ ክረዲት ካርድ ዝበሃል እንታይ እዩ? So ክረዲት ካርድ ዝበሃል እንታይ እዩ? እዚአን ክረዲት ካርድ፣ ብዛዕባ ክረዲት ካርድ ኢና ክንገልጽ ማለት እዩ። So ክረዲት ካርድ ጠቓሚና ድዩ ጎዳኢና ድዩ? So እንታይ ኢኸ ካብ ክረዲት ስኮር እውን ዝፈሎ? ክረዲት ስኮር ከዓ ዝበሃል ኣሎ፣ ስኮር። So ክረዲት ስኮር ከ እንታይ እዩ? እዚ ካልእ ቪድዮ ናይ ባዕሉ እዩ ክመጽእ። እዚ ከዓ ክረዲት ካርድ፣ እዚ ክልቲኡ በበይኑ እዩ ኣሕዋተይ፣ ክልቲኡ ኣይራኸብን እዩ። እዚ ክልቲኡ ግን ኣዝዩ ኣገዳሲ እዩ። ብሕልፊ ኣብ ምዕራባውያን ንነብር። እዚ ሰርች ገይረ ብዛዕባ ስዊድን፣ by the way፣ ሰርች ገይረ ገለ ምስ ሓወይ ሎማዓንቲ ተዳዊለ ነይረ ምስ ሓደ ኣብኡ ዘለካ መሲልኒ ብዓዲ እንግሊዝ፣ ከመይ ከመይ ክብሎ ፈቲነ፣ ግን ናብ ናይ ስዊድን ኣትየ እውን ሰርች ገይረ ተመሳሳሊ። ሎንደን ተበልካ ማለት ዓዲ እንግሊዝ፣ ስዊድን ተበልካ፣ ካልእ ካልእ UK ተበልካ፣ ወይ እውን፣ ሶሪ፣ ኩሉ UK፣ like ካናዳ ተበልካ፣ ኣውስትራልያ ተበልካ፣ the same style, the same ኣሰራርሓ እዩ ዘለዎ። ስማት ይቃየር፣ ባንክታት ይቃየር ጥራሕ እምበር ክረዲት ካርድን ክረዲት ስኮርን እዚ ኣገዳሲ ናይ ህይወትና እዩ። So ከመይ ገይሩ ተሓዝ ክንሪኦ ኢና። ሎሚ መዓንቲ ንሪኣ ግን፣ ሎሚ ምሸት ግን ኦንሊ እንታይ ኢና ክንርኢ? ክረዲት ካርድ ኢና ክንርኢ። እታ ክረዲት ካርድ ንሪኣ እንታይ እያ ማለት እዩ። So ክረዲት ካርድ። So መጀመርያ እዚ ኣነ መሰረታዊ ዝገብሮ ዘለኹ ብናይ USA ምዃኑ ክትዕዘቡለይ ደስ ይብለኒ። ግን ከምኡ ዝበልኩ ኣብ ኩሉ ሓደ the same concept እዩ። It doesn't matter. So ዝኾነ ውሳነ ክትወስዱ ነዚ ናብ ባንክኹም ከይድኩም ከምኡ ትረኽቦ ወይ ከዓ ናትኩም lenders ብዛዕባ እዚ credit card እንታይ ኢልኩም ብዛዕባ ሓበሬታቶም ጀመርቲ ክትረኽብዎ ትኽእሉ ኢኹም ማለት እዩ። ካልእ እዚ እንሀለኩም እዚ credit card እዚ ሕጂ ኣብ ገሊእኩም ንሕና credit card ንብሎ ብ USA እንታይ ትብሉ ኢኹም? እቲ debit card ትብልዎ ኢኹም። So ንሕና ን debit card እቲ ናህና ቀንዲ ጥረ ገንዘብና እዩ። እቲ credit card ግን ካብ ባንክ ንረኽቦ as a card ኮይኖም ይህቡና። መምስ ተጠቀምናሉ ከዓ ናቱ interest ንኸፍል። Interest ክንከፍል ተዘይደሊና ከዓ እንታይ ንገብር? ቀልጢፍና እቲ ዕዳና ንኸፍሎ ብዘይ ካብ ወርሒ ወይ ከዓ ካብቲ due date ኡ ከይሓለፈ። ብዛዕባ ኢና ክንምሃር። So ዕዳ ኣይኮነን ንዓኻ net payment እዮም ዝቡኻ ዘለዉ። Net payment ይበሃል እዚ። Net payment ንሓደ ቢዝነስ ዘለዎ ሰብ ሓደ production ይእዝዝ፣ ሓደ ንብረት ይእዝዝ። ንብረት ምስ ዝኣዘዘ let's say ንበሎ ናይ 20,000 ዶላር ይእዝዝ ንበሎ ኣብዛ ወርሒ እዚኣ። ነዛ 20,000 ዶላር ን30 terms ይህብዎ። So terms እያ እዚኣ። So ን30 መዓልቲ terms ማለት እዩ። ልክዕ ሎም መዓንቲ ዕለት 1 ተምፅኦማ ኣብ ዕለት 30 ዘላ term ኻ ክትከፍላ ኣለካ ይብልኻ። Then እንታይ መሲሉካ? በዚ 20,000 ጌርካ ንስኻ ካፒታል ናትካ እዩ፣ መሳርሒ እዩ፣ ናይ ቢዝነስ እዩ፣ እቲ terms እዩ። Somehow ደስ ዘይብለኒ explanation ርእየሉ ነዚ ብጣዕሚ እዚ loan የታልኹም ኣለዉ ገለገለ ዝብል ስለ ዝሰማዕኩ እየ። So make sure እዛ ቢዝነስ ረኣ እታ 20,000 ዶላር ትረክብ ኣላ። ወረ 20,000 እውን ኣይኮነን፣ 20,000 ገሊኡ እተን ዕብይ ዝበላ companies ናይ 80,000 ኣከባቢ ከተውርድ። 80,000 ካፒታል በቲ ናተን term፣ በቲ credit term ጌርካ ትሰርሕ። በቲ ናተን ጌርካ ሰሪሕካ ዕለት 30 ክትኮን ከላ ነታ 80,000 paid off ግበራ። ነታ 80,000 እውን ኣይኮንካን paid off ትገብራ። Let me say this again. እንታይ ኢና ክንገብር? ካብ ቀዳማይ ሰሙን ካብ ዕለት 1 ስጋብ ዕለት 7 ናይ 10,000 ኣውርድ ንኣብነት ንብረት። ካብ ዕለት 8 ስጋብ ዕለት 16 ናይ 9,000 ኣውርድ ንብረት። So እዚኣ ቀዳመይቲ 30 term ኣብ 30 መዓልቲ ምስ በፀት ነዚኣ paid off ትገብራ። Then ሽዑ እዚኣ ኻ ኣብ 30 መዓልቲ ምስ በፅሐትካ ነዚኣ ኻ paid off ትገብራ። Then still እንታይ ኢኻ ትገብር ንስኻ? Inventory ንብረት ከዓ እንዳውረድካ ኢኻ ትቕፅል ዘለኻ። So በጠቓላሊ on average ናይ 80,000 ይኸውን inventory term ሂቦምኻ ኣለዉ። መሳርሒ ካፒታል ናትካ እዩ። እዚ ክረኽቦ ኣብ ቢዝነስ ኮንካ application ጌርካ ኢኻ ትረኽቦ ኣሕዋት። So በቲ ገንዘቦም ጌርካ ኢኻ ትሰርሕ። እንታይ ኢኻ technical እንታይ ኢኻ እዚአን ኣብዚኣ ዘውረድካየን inventory ናይ 10,000 ሲ ድሕሪ 30 መዓልቲ ክትከፍለን ከለኻ ብዘይ interest እዩ። ምክንያቱ ካብ 30 መዓልቲ እንድሕር ከይድካ መቕፃዕቲ ኣለካ፣ fee ኣለካ፣ late fee ኣለካ፣ ገለበለ። ንሱ ከነፅሮ ኢና ሎማዓንቲ፣ clear ክንገብሮ ኢና። ንውሕ ክትብል እያ እታ ቪድዮ። ንስኻ ግን ኣብ ውሽጢ እዘን 30 መዓልቲ ካብታ ዕለት 1 ተዋሃበካ ናይዚኣ ኣብ ውሽጢ 30 መዓልቲ እንድሕር ከፊልካ ናይ 80,000 ንብረት so far ክንደይ ግዜ turn off ገይራ ኣላ እታ ቀዳመይቲ ሰሙን ንብረትካ? Almost ሰለስተ ግዜ turn off ትገብር እያ። So ካፒታል ኣየድልየካን፣ መሳርሒ ብናቶም ካፒታል ጌርካ ክትጅምር። ዝኾነ ቢዝነስ ክገዝእ ከሎ ኣብ ዘለኹዎ ዓዲ ንስኻ ናይ ሓደ let's say 600,000 ንብረት like ቢዝነስ ግዛእ። ናይዚኣ 25% ጥራሕ down payment ዘድልየካ። ናይዚኣ 25% ንበሎ እንታይ ንበሎ almost like 200,000 ንበሎ ድሓና ብሎ። እዚኣ 200,000 እንድሕር ኣለሃካ እቲ መሳርሒ ዝኸውን ካፒታል ቦቲ ናቶም ቦቶም ናይቶም company ክሳብ ሸሞንተ ደን ሸውዓተ ደን ትሽዓተ ደን company ቦቲ ናተን ዝባኻ term ብኡ ጌርካ ካፒታል ትሰርሕ ትኽእል ኢኻ። So credit ነውሪ ኣይኮነን፣ ግን ኣጠቃቅምኡ ብስነ ስርዓት ክንፈልጦ ንኽእል። Truck drivers ኣብዚ ዓዲ ዘለኹም USA ነዳዲ ትመልኡ፣ right? መዓት ኣሽሓት ነዳዲ ትመልኡ። Credit ኣለኩም ናይ 50,000፣ ናይ 100,000፣ ናይ 60,000፣ ናይ 20,000። All the way እንዳመላእኩም ነዳዲኹም ትኸዱ ንወርሒ፣ then paid off ትገብሮ። ስለዚ በቲ ገንዘቦም ጌርኩም ሰሪሕኩም ሲ ኣብ መወዳእታ ትኸፍሉ ኣለኹም። ምክንያቱ ካፒታል ናትካ እዩ፣ መሳርሒ ናትካ ይኾነካ ኣሎ። ሽዑ ንስኻ እቲ ወርሒ ምሉእካ ክትሰርሕካ benefit ኣለካ፣ መክሰብ ኣለካ፣ ካልእ ካልእ ኣለካ። Then ምስ ከሰብካ ካብኡ ሽዑ እንዳኸፈልካዮ ትኸይድ። እታ ትመፅእ ወርሒ ከዓ still ልክዕ ከምኣ ኢኻ ትገብር። So መጠቓለሊ credit card ነውሪ ኣይኮነን። Get it, but ኣጠቓቕምኡን ኣሰራርሕኡን ብስነ ስርዓት ክንፈልጦ ክንክእል ኣለና። So እንታይ እዩ credit card? ሓደ ናይ ብፋይናንሻል ኢንስትሩመንት፣ ሓደ ናይ ፋይናንሻል ኢንስትሩመንት ብባንክ ዝዳሎ፣ ብቢዝነስ ዝዳሎ፣ ብኦርጋናይዜሽን ዝዳሎ፣ ብኢንቨስተርስ ዝዳሎ እዩ ማለት እዩ። ካርድ እዩ፣ ሓደ ፕላስቲክ ነገር እዩ። ዘዝረኣኹም ካርድ እዮም ዘዳልውልካ። ንዕኡ ይቡኻ። ንዓኻ ነቲ ካስትመር ገንዘብ ኣዝ ፋንድ ይኾነካ። ደን ሽዑ ብሓደ ክረዲት ሊሚት ማለት ሊሚት ኣለካ። ንስኻ ክንድዚ ጥራሕ ኢና ክንበካ ንኽእል ኢና ዝብሉካ። ስቕ ኢሎም እውን ኣይህቡኻን እዮም እኮ። Never ever። ኮሽን ፈጢሩለይ ዘሎ፣ how come 50,000 ሓፍትና ብክረዲት ካርድ ረኺበ ክትብል ኮላ? This is my big question. First of all, I don't know, maybe line of credit ክኸውን ይኽእል እዩ፣ ወይ ከዓ ቻርጅ ካርድ ተጠቂማ ክትከውን ትኽእል እያ። There is ways ማለት እዩ። እሱ ክኸውን ይኽእል እዩ። ግን this is my big question። ተጸቢያ ክሳብ ክልተ መዓልቲ ኣይተመለሰትንን፣ ግን ብዛዕባኡ ሞር ዲቴይል ክኸይድ ደስ ምበለን ነይሩ። So ሊሚት ኣለዎ። ነዚ ሊሚት እዚ ክትወስዶ ትኽእል። I wish ንዓይ ክረዲት ካርድ ሕጂ 200,000 ሂቦምኒ። Why not? I can use this. So I can use it። ምክንያቱ ተጠቀምቲ ናቱ ክንከውን ኣለና። So መዓስ ንጥቀም፣ ከመይ ንጥቀም ጥራሕ ኢና ክንመፅእ። So ብባንክታት ዝዳሎ ኢና ኣለ፣ ሓደ ፕላስቲክ ነገር ይህበኻ። በቲ ናትካ ክረዲት ሊሚት እዩ፣ በቲ ዓቕምኻ እየን ዝህበኻ። ክንደይ እንታይ እየን ዝሪኣ? ናትካ ክንደይ ኣታዊኻ፣ እንደክና ክንደይ ክረዲት ስኮር ኣለካ። እዘን ክልተ ሞስት ኢምፖርታንት ናተን እየን። ካልእ ሂስትሪ ናትካ የፅንዓ እየን። ሳልሳይ ሂስትሪ ናትካ። ሂስትሪ ክብል ከለኹ ንስኻ ቅድሚ ሕጂ ዕዳ ወሲድካ ነርካ ድኻ? ቅድሚ ሕጂ ካርድ ኣለካ ድዩ? ዝወሰድካዮ ነገር ኣለካ ድዩ? በዚ ሰለስተ ነገር መፅናዕቲ ገይረን ዝህበኻ። It's not easy። ብቐሊል ኣይትረኽቦን ኢኻ። ኣነ ብዛ ዓዲ 2008 ኣትየ። መጀመርያ ኣት ምስ በልኩ ድሕሪ ዓመት፣ ድሕሪ 2 ዓመት ክረዲት ካርድ ኣፕላይ ገይረ። ሽዑ ስቲል ኣፕሩቭድ እዮም ከሊኦምኒ ንዓይ፣ ምሃብ ከሊኦምኒ። ምክንያቱ ዋላ ኢንካም እንዳሃለወኒ ናተይ ክረዲት ስኮር ሎው ነይሩ። ሓደ ይፈልጦ እየ፣ ጋሻ ዓሻ ከዕብየ ኣይከኣልኩን። ካልኣይ ነገር ግን እንታይ ኢኻ፣ ኢንካመይ ዳ ይሃሉ እምበር ውሑስ ኣይኮኑን ዝቡኻ። ንሱ ኣዝዩ መሳርሒ። ምክንያቱ ብዙሓት ወሲዶም ነቲ ገንዘቦም ወሲዶም ኣለዉ ዝፈልጦም ኣነ። ነቲ ገንዘቦም ወሲዶም፣ ነቲ ካሽ ኣውፂኦም ባይ ባይ ዝብልዎም ሰባት ኣለዉ። ናቲ ይነብሩኻ ኣለዉ ማለት እዩ። እስናት ወላ ሓንቲ ተኾኑ። So 2008 ምስ መፃኹ እንታይ ገይረ? ኢዚ ወይ በየን ተጠቀም ኢልኒ እቲ ባንከርስ። ኮሌጅ ድኻ ወ ናይ ኮሌጅ ተምሃራይ ድኻ ወ ጀሚረ ነይረ ሽዑ። የስ። So ብናይ ኮሌጅ ካርድ ኢዚ ንኣፕሩቭ ንክገብሩካ ኮሌጅ ካርድ ኣውፅኢልኒ። So በታ ኮሌጅ ካርድ ምስ ኣውፃእኹ ብኣ ጀሚረ። That's it, I'm good, I'm okay now ማለት እዩ። So ብቐሊል ዝርከብ እውን ኣይኮነን። ኣገዳሲ ነገር እዩ። ኣጠቓቕምኡ ጥራሕ ክንፈልጦ ክንክእል ኣለና። እንታይ ኢና ኣለና? ንሶም ዲተርማይን ዝገብሩኻ፣ ንዓኻ ዝፈልዩኻ፣ ዝህቡኻ ኢንካም ናትካን ክረዲት ስኮር ናትካን ፍልልይ ኣለና። ክረዲት ስኮር ኤንድ ክረዲት ካርድ በበይነን። ክረዲት ካርድ ደ ካርድ እያ። ክረዲት ስኮር ግን ስኮር ናትካ ሲስተም፣ ኣብ ሲስተም ዳታ ኣቲኻ ዝረአ እዩ። ብዛዕባኡ ፅንሕ ኢለ ወይ ኣብ ዝመፅእ ሰሙን ድዩ ወይ ኣብዚ ክልተ መዓልቲ ድዩ ናቱ በይኑ ኣለዎ ማለት እዩ። So ቤተር ክረዲት ስኮር እንተሊካ፣ ለሰይ ኣብ USA ክሳብ 740 ክሳብ 80 ዓቐን ኣለዎ። እንድሕር ኣሊካ ዝበለፀ ኤሊጂብል ትኸውን፣ ዝበለፀ ክረዲት ካርድ ይህልወካ ማለት እዩ። So እቲ ዝበለፀ ክረዲት ስኮር ተሊካ፣ then እቲ ክረዲት ካርድ ከዓ ንመን ከዓ የዕብየልካ? ነዚ ከዓ የዕብየልካ፣ ነዚ ክረዲት ስኮር ከዓ የዕብየልካ። So ራዩ እቲ ትንግራግ ምሽ በቲን በቲን ተወሓሓጠ። እቲ ብጣዕሚ በቲ ተበልካ በቲ ኩሉ ተተሓሓዘ እዩ። So እታ ሞስት ኢምፖርታንት ኢንካም፣ ክረዲት ስኮር፣ ክረዲት ካርድ፣ እዚን ኩለን ክህልዋ ክፍለጣ ዝግባአን ማለት እዩ። So እታ ክረዲት ካርድ ኢንፎርሜሽን ኣለዋ። መጀመርያ እታ ክረዲት ካርድ ሎማዓንቲ ክንሪኣ ኢና፣ ኣብ ስእሊ ክንሪኣ ኢና። እንታይ ጠቕመካ ምንታይ እውን ንሪኣ ኣለና። ክረዲት ካርድ ናምበርስ ኣለዋ፣ ቁፅርታት ኣለዋ፣ ስምካ ኣለዋ፣ ኤክስፓይሬሽን ዳይት ኣለዋ። ማለት ኤክስፓይሬሽን ዳይት ክብል ከለኹ ንስኻ መዓስ እያ ክትወድቕ ንሳ። ሲግኒቸር ስፔስ ኣለዋ፣ ንስኻ ሳይን ትገብረላ ቦታ ኣለዋ። CVC ኮድ ኣለዋ፣ እዚ ካርድ ቫሪፊኬሽን ኮድ ዝበሃል። እዚአን ሓሙሽቲአን ነገር ተጠቓልል እያ እታ ክረዲት ካርድ ንብላ። So እዘን ሓሙሽተ ነገር፣ I gotta make sure, am I still ኣለኹ ድየ ላይቭ? ኦኬ፣ እዘን ሓሙሽተ ነገር እተን ንዓና ኣገደስትና እየን፣ ክንፈልጠን ዘለና እዩ። ኦኬ፣ ደስትና እየን። ሓሙሽተ እየን። ክረዲት ካርድ ናምበር ኣለዋ፣ ካርድ ሆልደርስ ኔም ኣለዋ፣ ኤክስፓይሬሽን ዴት ኣለዋ፣ መዓስ እያ ክትወድቕ፣ እንደ ሲግኒቸር ሳይን ትገብረላ ቦታ ኣለዋ፣ CVC ኮድ ኣለዋ። እዚአን ኩለን ክንጥቀመለን ኢና። ከመይ ጌርና ነእትወን ከርእየኩም ይሕዋት። So እቲ ክረዲት ካርድ ናምበር ይፈላለ እዩ። ንኣብነት ቪዛ፣ ማስተርካርድ ኤንድ ዲስካቨሪ ዘለኩም፣ ሞስትሊ ኣብ እዚ ማስተርካርድ ኣብ ኢሮፕ ኣሎ፣ ቪዛ ኣብ ኢሮፕ ኣሎ፣ ዲስካቨሪ ኣብ US ኣሎ። That have 16 ዲጂት ኣለዎ። That's okay. ኣሜሪካን ኤክስፕረስ the whole the world፣ ኣብ ሙሉእ ዓለም እዩ። ኢሮፕ ኣሎ፣ wherever ኣሎ። So ክረዲት ካርድ ንሱ ከዓ 15 ዲጂት ኣሎ። ንመን እየ ዝብል ዘለኹ? ነታ ናምበር እየ ዝጠቅስ ዘለኹ ማለት እዩ። ነዚአን ትሪኦ ኣለኹም፣ ከምዚኣ ዓይነት ትሪኦ ኣለኹም፣ ኩለን ከምዚኣ ኢለን፣ ከምዚኣ ኢለን፣ ከምዚኣ ኢለን፣ እዚአን ተን ናምበር እየን። So ንስኻ ሓደ ፔይመንት፣ ኦንላይን ፔይመንት እንድሕር ኣሊካ ወይ እውን ብቴሌፎን ንሓደ ሰብ ደዊልካ እንድሕር ትኸፍል ኣሊካ ናይ ቢል ዘለካ ኩነታት፣ so first of all ኦንላይን ትጥቀም እንድሕር ኮንካ፣ ቢል ትኸፍል ብቴሌፎን እንድሕር ኮንካ፣ don't use your debit card. ዴቢት ካርድ ክብል ከለኹ I know ኣብ ኢሮፕ ዴቢት ካርድ ካልእ እዩ። ዴቢት ካርድ ክብል ከለኹ ብ US እቲ ቀንዲ ገንዘብካ። Use the credit card. So what is the card number ትብለካ፣ እዚአን ኩለን ከተንብብ ኣለንኻ። Expiration date ክትብለካ ኢኻ፣ እዚአን ከተንብበላ ኢኻ። Then name on the card ክትብለካ፣ ኣብዚኣ ከተንብበላ ኢኻ። So VCP ብድሕሪት ክህሉ ይኽእል እዩ። እቲ CVS ከዓ ብድሕሪት፣ ሞስትሊ ብድሕሪት እየን። ንሰን ከዓ ሰለስተ ዲጂት ናምበር እየን ማለት እዩ። So that is the online payment. The card number, expiration date, name, CVC ከዓ card verification number ከዓ almost about three digits ማለት እዩ። So ሰለስተ ዲጂት ኣለዎ ንሱ። ኣብቲ ድሕሪት ምስቲ ሰግኒቸር ዘለዎ ኤርያ ብድሕሪት እዩ ዘሎ ንሱ። ናይ ኣሜሪካን ኤክስፕረስ ግን it's usually four digit ኣለዎ ኮድ። So ይፈላለዩ። ናይ ኣሜሪካን ኤክስፕረስ እንታይ ኢና ኢልና? እቲ ናምበር ብሓፈሻ 15 ኢልና። ናይቲ ቪዛ፣ ማስተርካርድ ገለመለ ግን 16 ኢልና። ናይዚ 16 ሰለስተ ዲጂት ኣለዎ። ናይዚ 15 ግን ኣርባዕተ ዲጂት ኣለዎ። ኣየናይ እዚ ንህልወኹም ኣብዛ ድሕሪት እዚኣ? እዚኣ እታ ሳይን ትገብረላ ንስኻ ኢኻ። ምኽንያቱ nobody have it, your card። እዚአን ካተን ሰለስተ ዲጂት እየን። So ንዓኻ ዘድልየካ እዚኣ ክተድልየካ፣ ኦንላይን ትኸፍል እንድሕር ኮንካ፣ ትሰርሕ እንድሕር ኮንካ። እንደገና እታ ካርድ ናምበር፣ ስምካ፣ ዚፕ ኮድ ናትካ። So this is how the credit card ማለት እዩ። እዚ ዴቢት ኢሉ ዘሎ፣ we can call it just credit card. So very easy, right? ዓይነታት ክረዲት ካርድ ክንመጽእ ኢና። ብዙሓት ዓይነታት ክረዲት ካርድ እዮም ዘለዉ ኣሕዋት። So መጀመርያ ንስኻ secured credit card ዝብል ኣሎ። እቲ secure credit card ማለት ንስኻ እኹል ክረዲት ስኮር የብልካን፣ ወይ ከዓ ባድ ኣለካ፣ ሕማቕ ዝኾነ ክረዲት ስኮር ኣለካ፣ ወይ ከዓ ጽቡቕ ዝኾነ ኢንካም የብልካን። ሂስትሪ ናትካሲ ጽቡቕ ኣይኮነን፣ ወይ ሓድሽ ኢኻ ወይ ተባላሸወ እየ። እንታይ ይህቡኻ ሽዑ? ብኮላትሮ፣ ትማሊ ገሊፀ ያለና ኮላትሮ ትበሃል እዛ ቃል እዚኣ፣ ብኮላትሮ ኦፐን ክትገብር ትኽእል ኢኻ። ኮላትሮ ማለት ትሕጃ እዩ። So ናትካ 500 ቅርሺ ዲፖዚት ትገብር፣ ናትካ 500 ቅርሺ ትቦ እሞ ንሳቶም በቲ 500 ዝሃብካዮም ክረዲት ላይን ይኸፍቱልካ። ራዮ ክህቡኻ ስለ ዘይከኣሉ፣ ክህቡኻ ስለ ዘይከኣሉ ብናትካ ዝሃብካዮም ገንዘብ ንስኻ በሉ ሃቡኒ ክሳብ ክረዲተይ ዝዓቢ፣ ክሳበይ ናይ ክሳብ ክረዲት ስኮረይ ዝዓቢ ወይ እውን ከዓ ክሳብ እቲ ባድ ዘሎ ክሳብ ዝመሓየሽ በቲ ገንዘበይ ጌርኩም ሃቡኒ። ሽዑ ክርእዩኻ እዮም። ንስኻ መጀመርያ እቲ ዝሃቡኻ፣ እቲ ዝሃብካዮም ገንዘብ ሲ ኣከፋፍልኡ ከመይ ኢኻ፣ ኣጠቓቕምኡ ከመይ ኢኻ፣ እንድሕር ዕዉት ኣጠቓቕማን ኣከፋፍላን ኣሰራርሓን እንተልዩካ፣ then ኣብ ዝቕጽል ወይ ከዓ ኣብ ዝመጽእ ናቶም ገንዘብ ሽዑ ሂቡኻ። Think that how they ከመይ ጌርካ ኢኻ ንስኻ መጽእ ኢልካ ሂስትሪ ናትካ ዘይብልካ፣ ስራሕ ዘይብልካ፣ ዋላ እውን ካልእ ዘይብልካ ሂጅ ናምበር ክትረክብ? እዚ ከቢድ እዩ። ኣብዚ ማክሲመም ከማን ክንዲ፣ I don't know፣ እቲ ማክሲመም ዝርከብ እውን ካልእ ሜላ እንተዘይኮይኑ እምበር ብክረዲት ካርድ 50,000 እውን ኣይትረክብን ኣብዚ USA። Line of credit, yes፣ ብዙሓት ክትማገቱ ትኽእሉ። ክረዲት ካርድ ግን mostly you can just get it about 8, 10, 15, 20,000 ማለት እዩ። So እዚ ከማን ኣዝዩ እንታይ ክኸውን ኣለዎ? ኢንካምካ ሃይ ክኸውን ኣለዎ። ብውሕድ ኢንካምካ ናብኡ ዝበፅሕ እንድሕር ኮ፣ like ልዕሊ 100,000 ኢንካም ኤርነር ክትከውን ኣለካ ኣብ ዓመት። ክረዲት ስኮርካ ከዓ ልዕሊ 740 ዘለዎ፣ 740 መዐቀኒ ናይዚ ዓዲ 740 እዩ። ገሊእኩም ኣሽሓት ትገዝርዎ፣ ገሊእኩም በዓል ስዊድን ከም ዝረኣኹ በዓል ካልእ ካልእ ብናምበርስ እዮም ዝቆፅሩ ማለት ክረዲት ስኮር። So ኢዚ ኣይኮነን ንክትረኽቦ ሲ ቀሊል ኣይኮነን። እንተረኺብካዮ ግን ኣዝዩ ጥዑም እዩ። እቲ ጥዑም ከዓ ኣሰራርሑ እንተኽኢልካ ኢኻ ጥዑም ጥዑምን ፈረቓን እዩ ማለት እዩ። So እታ ዝሃብካዮም ገንዘብ 500 ሂብካዮም ኣለኻ። ንስኻ እቲ ባላንስ ክንደይ ከሪኦም ትገብር? ካብ ማነዝ ናብ ማነዝ ሕዙኒ ክደጋግማ እያ እዛ ነጥቢ እዚኣ። 500 ቅርሺ ንስኻ ካሽ ሂብካዮም ኣለኻ ንክትዓቢ ንክትላመድ። ካብዚኣ እንተነፍዕካ ልዕሊ 25 ካብ ሚእቲ ወይ ከዓ ፐርሰንት ካይትጥቀም። ንስኻ ካብዛ 500 ኦልሞስት ክንደይ ጥራይ ተጠቐም? ዳርጋ 200 ቅርሺ ጥራይ ተጠቐም። ነዛ 200 ቅርሺ እዚኣ እታ ሜን ነጥቢ። እዘን 200 ቅርሺ ከዓ እንታይ ግበረን? ከም ናተይ ኣብ ድሕሪት እውን ክብሎ እየ። ቅድሚ እቲ ስቴትመንት ናይቶም ባንኪ ናባኻ ኢሎም ክሰድዎ ከለዉ ቅድሚኡ ዘሎ ክፍሊትካ ኣነ እንታይ ይገብሮ መሲልኩም? ኣብ ክልተ ሰሙን ክልተ ሰሙን ክፈሎ። እቲ ገንዘቦም ሲ ንክልተ ሰሙን ጥራይ ተጠቀመሉ። ኢቨን ዶ እዚ ናትካ ገንዘብ ዳ ይኹን እምበር ሽዑ the way you make a payment እቲ ናትካ ሂስትሪ ፅቡቕ ፔይመንት ድሕር ኮንካ ወይ እውን ኣብ ክልተ ሰሙን ኣብ ክልተ ሰሙን እንድሕር ትኸፍሎ ኣሊኻ ብልጭ ኣለካ። ንዓኻ ሽዑ እዚ ናትካ ዝነበረ ቀይሮም ናብ ናቶም 5,000 ክቡኻ ኣይውዕሉን ኣይሓድሩን። ኦልሞስት 6 ወርሒ ይወስደልካ ማለት እዩ። ኣብዚ ኢንተረስት ትኸፍል ኣለኻ? ኣይትኸፍልን። ዚሮ። ራዮ ዚሮ ኢንተረስት ትኸፍል ኣለኻ። ዚሮ። ንምንታይ ግን? ዋ ክልተ ሰሙን ሰለስተ ሰሙን ገንዘቦም ተጠቂምካ ኣለኻ። ካሽካ ንፉዕ እንድሕር ኮንካ፣ ኢንቨስተር እንድሕር ኮንካ፣ ክልተ ሰሙን ሰለስተ ሰሙን ትብኡ ክትገዝኣሉ ዝሓሰብካ እውን ኣብ ኢንቨስት እቲኻ ክዓቢ ይኽእል እዩ ማለት እዩ። ንኣብነት ማለት እዩ። ካልእ ይትረፍካ ካሽካ ኣብ ሃንድ ኣለካ ማለት እዩ። ደን ነዚኣ ከምኣ እንዳገበርካ እንድሕር ተጠቂምካ ነታ ክረዲት ስኮርካ ተዓቢ እሞ ንሽዑ ንስኻ ናይ ሞር ሎን ናይ ብዙሕ ዓብዪ ነገር ዕላማ ዘለካ ሰብ እንድሕር ኮንካ ናይ ብዙሕ ፊቸር ኣለካ። ኢምፖርታንት ኢንስተድ ኦፍ ሓደ ሰብ 500,000 ኣብ ባንኪ ሃልይዎን ፅቡቕ ዝኾነ ክሳብ ክረዲት ስኮር ክሳብ 800 እንተልይዎን they are the same። ምኽንያቱ እዚ 800 ክረዲት ስኮር ዘለዎ he can have ብሕልፊ ኣታዊ ከዓ እንድሕር ሃልይዎ ዓመታዊ he can have ልዕሊ ሚልዮን፣ a million of millions of loan ክወስድ ይኽእል እዩ with 4% interest rate and something like that ማለት እዩ። ነዚ 500 ዘለዎ ካሽ ዳብል and ትሪፕል ክገብሮ ይኽእል እዩ። So the money ኣብዚ ዘሎ ናይ 1 ሚልዮን ናይ ገለ ንብሎ ዘለና ሎን ተወሲድካ then እንተነፊዕካ with 5 years especially ኣብቲ ናይ ሪል ኤስቴት ናይ ገለገለ ክንመሃሮ ኢና ተማሂርና ኢና እውን ኣብ ዝሓለፈ እቶም ዙም ምሳና ትኣትዉ ነበርኩም። So you can build that place. You can build እቲ ሰኪር ዝኾነ። So why ሃብታማት ቢልዮነራት ገዛ ከመይ ዝበለ ናይ ሚልዮን ይገዝኡ፣ right? ከመይ ዝበሉ? Do you think ካሽ ይኸፍሉ? No way. No. No. They don't. ሓበሻ we are running በቃ hard earned money ነታ ገዛ ክንከፍላ paid off ክንገብራ ንጓ። No፣ ብዙሕ ነገር ናይታ ገዛ ተፃብኣ ኣለዋ ኣሕዋት። 3% ወለድ ረኺብካያ ሲ ዋይ ንክትከፍላ ትጓየ? ዋይ እቲ ገንዘብካ ካብ ናብኣ ተኽፍላ ብ10% ዘምፃልካ rate of return ወይ ከዓ ደይትዋፈር ስታክ በል ካልእ በል ካልእ በል ወይ ከዓ ካልእ ገዛ እዩ ትገዝእ። ምክንያቱ እንታይ ግን ነዚ ኩሉ እታ ክረዲት ስኮር እያ ትጠቕመካ። So ኣብ ዕቤት ዘለኹም እየ ኣነ ዘለኹ ኩሉ ሻዕ ኣብዚ ቻነለይ ዋላ እውን ክትመፁ ዝደልየኩም ኣሕዋተይ ኣብ ቢዝነስ and then future of investment ዘለኩም ናይ ለውጢ ናይ ፋይናንስ ክትርእዩ ትደልዩ ጥራሕ እየ ደላ ኣነ። So no ኣነ ደስ በለይ ዕዳ ኣለኒ ናይ ገዛ ክጎይ ክገዛ ነዚኣ paid off ገብራ 4 ዓመት 500,000 ሎን ወሲደ ኣነ ናይ ገዛ ኣብ 5 ዓመት ከፍላ ክእል እየ ኣነ እንድሕር ደልየ ለይትን ቀትርን ሰሪሐ I don't have any problem። ንዓ paid off ገይረ ኮፍ ክብል እየ ማለት እዩ። ደቀይ ኮፍ ኢለ ውዕል ማለት እዩ። No, that's not my, like, my type ኣይኮነን። I need to grow that. I have to make a change. ብዙሕ ነገር ይፅበየኒ ኣሎ ንዓይ። ብዙሕ ነገር ኣብዚ ምሳይ ዘለኹም ከዓ ብዙሕ ነገር ይፅበየኩም ኣሎ። ሕሰቡ እባ ኣለና እኮ ዘይማዕበለ ዓዲ ድሕሪት ዘሎ ዓዲ እኮ ኣለና። ፅባሕ ንግሆ እኮ ናብኡ ከይድና ከነማዕብሎ ዝግባኣና ብዙሕ ሕቶ ዘይተመለሰ እኮ ኣለና። ወይ ኣብ ስደትና ክንበልሕ ዋል ኣነ ናሞ እንታይ ሃስላ የለናን እኮ። ዋይ ኣነ ስለምንታይ ናብ ቤት ትምህርቲ ይኸይድ ኣለኹ? Why do I have to go to school? ኣነ ኣይምኸድኩን ከፊል ኣነ ዝኸፈልኩ ንቤት ትምህርቲ ነግረኩም ኣሕዋት ምገረምኩም ኣብ USA ማለት እዩ። ፍጹም ነቲ ቤት ትምህርቲ ከፊለ ዘለኹ፣ ነቲ ገዛ ሞርገጀ ከፊለ ኮፍ ኢለ ምሃለኹ። I don't need it anything። ግን I have a lot things። ከም ህዝቢ፣ ከም ሕብረተሰብ ተወዳደርቲ ክንከውን ክንክእል ኣለና። ክንዓቢ ክንክእል ኣለና። ጽባሕ ንግሆ እታ ብልጽቲ፣ እታ ብልጫ ዘለዋ ሕብረተሰብ፣ ኮሚኒቲ፣ ፋሚሊ፣ ስድራ ቤት፣ ዓዲ፣ ሃገር ክንሃንጽ እንድሕር ኮይና፣ we have to have this style. That is American way, European way, everyone. ስለምንታይ ብሪክስ ወላካ ስለምንታይ ዘን ኤውሮጳውያን ወይ ከዓ ስለምንታይ ሃገራት ይበኣሳ ኣለዋ? ብምንታይ? ብኢኮኖሚ እኳ እየን ዝበኣሳ ዘለዋ። Economy is number one. So don't be just crowded, my friend. Be expanded. Don't scare ዕዳ። Make sure ዋላ እቶም ባንክ ክህቡኻ ከለዉ they have to calculate you. Fail እንድሕር ጌርካ, that's okay. Back up again. It doesn't matter. ሎስት ጌርካ ዶ? ያ፣ ልዕሊ millions of millions ሎስት ዝገብሩ ኣለዉ ኣነ ኣብ ዝፈልጦም። ያ፣ 3 ክሳብ 7 ዓመት የድልየካ ብሬክ። ሽዑ እንታይ ፌል ገይሩካ ደን ተመለስ። ካብ 3 7 ዓመት ኩሉ ዘለካ ሃናኒፅካ ዓሪኻ ደን ተመለስ። ኣብ 3 ክሳብ 7 ግን ክትሰርሕ ትኽእል ኢኻ። ባንክራፕሲ ሓቲትካ ካብ መስራሕ የብልካን። ኖ፣ ፌለር ኮንካ ካብዚ መስራሕ የብልካን። ኖ፣ ኤቭሪዌር ክትሰርሕ ትኽእል ኢኻ። ወንትድ። ሶ ኣብዚ ትመፁ ክትመሃሩ ክትፈልጡ ብዛዕባ ፋይናንስ ጥራሕ የደላ። ሶ ናብኣ ክንምለስ፣ ካብ ርእስቲ ዶ ወፅየ? ንውሕ ክትብል እያ። ሶ ሳም ባንክስ ክህበኻ ክእላ ኣንሰኪር ከም ወይ ዝብልናይ ማለት እዩ። ድሕሪ ድሓን ናበይ ክመፅእ? ገንዘብካ ትቦም ነርካ እንድሕር ፅቡቅ ኣከፋፍላ ፅቡቅ ከድካ ፅቡቅ እንድሕር ኣትሊስት ን6 ወርሒ ጌርካ ደን ሽዑ ናይ ኣንሰኪር ካርድ ክበኻ እየን ማለት እዩ። ክበኻ ክጅምራ እየን። ምክንያቱ ሕማቅ እንድሕር ኮንካ ካብታ ዝበኻ ባላንስ ደይት፣ ካብታ ዝበኻ ዲዩ ደይት ኢለን ካብኣ እንተሕሊፍካ ኢንተረስት ክሳብ 25% ኣብዚ ሰዓት ዝበለስ ክትከፍል ትኽእል ኢኻ። ካይትኸፍሎም ኢንተረስት ንክሬዲት ካርድ። I wish ስቴትመንት ናተይ ናይ ክሬዲት ካርድ ከርእየኩም ኣብዚ a little personal ስለ ዘለዎ እምበር I have never paid. Why? Every 2 weeks paid off ገብሮ። ክንደይ ይጥቀሙ ኣለኹ እንተኢልካ መዓት ልሕፅፆ ኣነ። I have never ብዘይካ ክሬዲት ካርድ ኣብ ጅባይ ዋላ ሓንቲ ይብለና። ክሬዲት ካርድ ጥራሕ ዝሕዝ ኣብ ጅባይ ኣነ። So do I ዋላ ዝሰርሓሉ ቢዝነስ እውን ከምኡ እዩ፣ ክሬዲት ካርድ። So እንታይ እየ ዝብል ዘለኹ? ሪዋርድ ኣለዎ፣ ካልኦን ኣለዎ፣ ናይ ካሽ ጥቕሙ ካይተረፈ እውን ኣለዎ። ጥራይ ካፒታል ኣይኮነን። ካፒታል ኢለኩም ዓንተቦ ጥራይ ካፒታል ኣይኮነን ናይ 80,000፣ ሪዋርድ እውን ኣለዎ። ክሳብ ብሕልፊ ናይ ቢዝነስ እንድሕር ኣሊካ ናይ 50,000፣ ናይ 60,000፣ ናይ 70,000 ናይ ቢዝነስ ከምኡታት ሊሚት ኣለዎ ማለት እዩ። So ሪዋርድ ኦልሞስት ናይ 1,000 ኣብ ወርሓዊ ትረኽቦ ኣለካ። ገንዘብ ሲ ክሳብ 1,000 ዶላር ክትረክብ ትኽእል in a month cash reward. So easy to get approved ማለት እዩ። እንታይ እዩ? በዛ ሰለስቲኣ ከይድካ easy to get approved። Then ሽዑ ናበይ ክትሰግር ኢኻ? ናብ unsecured credit card። Unsecured እዚ ግን ኮላትሮ ዘይብሉ፣ ትሕጃ ዘይብሉ፣ ብባዕሎም ብናቶም ገንዘብ ዝህቡኻ ማለት እዩ። ኮላትሮ ሪኳየር ኣይገብረካን። So ንስኻ ሃኒፅካ ኣለኻ፣ ኣብዚ ሃኒፅካ ኣለኻ። ንዓኻ እንታይ ኢኻ ሃኒፅካ? ክረዲት ስኮርካ ሃኒፅካ ኣለኻ። እንደገና ንፉዕ ሂስትሪ ናትካ ፔይመንት ብስነ ስርዓት ክሳብ 25 እንዳተጠቀምካ ነታ ገንዘብ ክሳብ 200 እንዳተጠቀምካ ወይ ከዓ 100 ገለ እንዳተጠቀምካ ሃኒፅካ ኣለኻ። ሽዑ ሃኒፅካ ስለ ዘለኻ ጃምፕ ጌርካ ኣለኻ። ሽዑ እንተን ባንኪ ድሕሪ 6 ወርሒ በል ኣንሰኪር ይግባኣካ እዩ። ክንደይ ክብሉካ ይኽእሉ እዮም? 5,000 if you are lucky ማለት እዩ። እዚ 5,000 ክብለካ ከለኹ ግን ኣትሊስት ገንዘብካ ናብ ኣን ኣቨሬጅ ኢንካም ናትካ ናብ ኦልሞስት 40,000 ኢንካም ክህልወካ ኣለዎ ማለት፣ just debt ratio ዝበሃል ኣሎ ማለት እዩ። So then ነዚኣ ኸ ልክዕ ከምታ ትጥቀመላ ነበርካ እንድሕር ተጠቂምካ፣ ኣንሰኪር እያ እዚኣ፣ ሰኪር ኣይኮነን። እዚኣ ትጥቀመላ እዛ ገንዘብ እዚኣ ኩሉ ሻዕ እንታይ ግበር ኢለ? The highest ክሳብ 25% ተጠቐም። The highest ካብዚኣ ማለት እዩ። Then ተጠቂምካ ኸ እንታይ ኢለ? ኣብ ክልተ ግዜ ኣብ ወርሒ ክፈላ። ስቴትመንት ሲ ናብ ገዛኻ ዝመፅእ ደብዳበ ሲ ዜሮ ፔይመንት ኣለካ ይበሉኻ። ክረዲት ስኮርካ ክዓቢ፣ ክረዲት ስኮርካ ምእንታን ክዓቢ ንፉዕ ኢኻ። ሓደ ሰብ ሲ 3 years ago ልዕሊ 18,000 ክረዲት ካርድ ባላንስ ነይርዎ ማለት ክረዲት ካርድ ተጠቂሙሉ። ሕጂ እታ ካርዱ ሲ ከባቢ 18,000 እያ። ብምሉኡ ዜሮ ገይርዎ፣ እዚ ብምሉእ ተጠቂሙሉ። ስለምንታይ ኢለ? ምክንያቱ ስቕ ኢለ እዮም ኣለኹ ኢንተረስት ክበልዑ እሞ ነዚ ሊሚት ክውስኽለይ ነቲ ክረዲት ስኮር ከዕብዩልኒ። No, no, come on, my friend። ኦንላይን ኣሎ ክትሪኦ ትኽእል ኢኻ። ኣብቲ ናይ ክረዲት ስኮርካ ኦንላይን እውን ከመፅእ እየ ድሓን ከርእየኩም። ንዓ ኣብዚ ኦንላይን ክፍት ስሙ ሶሻል ሴኩሪቲ ሃገለ የለካ ክፍት ክፍት ኣቢልካ look at damage ጌርካ ክረዲትካ። So Don't use all ዝሃቡኻ ገንዘብ as a credit ኣይትጠቀመሉ። ሓደ እንደገና ከዓ ኢንተረስት እንተረኺቦም እዮም ንሶም ንዓይ ዘዕብዩለይ ስኮር ዝብል ኣተሓሳስባ ከዓ ከምኡ ኣይኮነን። ከምኡ የለን። በቃ ኣይትኽፈልዎም። ምናልባት ፋይናንሻል ሕፅረት ተልዩ ከጋጥም ይኽእል እዩ። ኣብ ኩሉ ሰብ ዘጋጥም እዩ፣ ኣብ ኩልና ዘጋጥም እዩ። እንተጋጢሙ ፋይናንሻል ሕፅረት ተልዩ ኦኬ ክትከይድ ትኽእል ኢኻ። ግን ኪድ ባላንስ ካብ ወርሒ ናብ ወርሒ ልፋሲ ብዝተኻለ መጠን 25 ፐርሰንት ጥራይ ባላንስ ኣሕልፍ ናብቲ ሓደ ወርሒ። ኪንኡ ግን ኣይትሕልፍ። ቅድሚ ባላንስ ስቴትመንት ምውፃእ ማለት እዩ። ሶ ካልእ በቲ ናትካ ሂስትሪ ቤዝድ ኮይኖም እዮም ዝቡኻ፣ like on average 5000 ማለት እዩ። If you carry balance month to month፣ ካብ ወርሒ ናብ ወርሒ እንድሕር ካሪ ትገብሮ ኮንካ ባላንስ ኢንተረስት ክትከፍል ትኽእል ኢኻ ብለና ኣሎ። የስ፣ ኣነ ከዓ ኢንተረስት ዝበሃል ፔኒ ክትከፍሉ ኣይደልየኩምን እየ። እዚኣ እታ ክትሕዙለይ ዝደልያ ምክንያት that's why ኣርጊመንት ዘለና ኣነ ክሬዲት ካርድ ዕዳ እዩ፣ ኣታሊሎም እዮም ዝቡኻ ገለመለ ኢሎም ኤክስፕሌን ስለ ዝሰማዕ ዘለኹ no way፣ ከምኡ ይኮነን። ኣይትኽፈል ኢንተረስት። እንድሕር ኢንተረስት ዘይረኺብካሲ ካፒታል ናቶም መሳርሒ ረኺብካ ኣለኻ። ኣድቫንቴጅ ኣብ መወዳእታ ክንርኢ ኢና። So ተጠንቀቕ። ኣንዋል ፊ ኣለዎ ገሊኡ ኣብ ወርሓዊ ኣብ ዓመታዊ ትኸፍለሉ ካርድ ኣሎ። እቲ ኣንዋል ፊ ዝኽፈሎ ኣይትፅላእዮ፣ ግን ጥቕሚ እንታይ ይፈልዮ ካብቲ ካልእ ካርድታት ክንመፀ ኢና ኣብቲ መወዳእታ። ምክንያቱ ኣንዋል ፊ ዘለዎ ካርድ እንድሕር ኮይኑ ካሽ ኣድቫንስ ዘለዎ፣ ካሽ ሪዋርድ ዘለዎ ክኸውን ኣለዎ። ካሽ ሪዋርድ ክብል ከለኹ ንስኻ ምስ ተጠቀምካ ኣብ ሓደ ኦንላይናት ኣሎ ከሪአኩም እየ፣ ኣብ ሓደ ካምፓኒስ ክንድዚ ይኸውን። ለሳይ ኣብ ግሮሰሪ እንድሕር ናይ 5000 ትጥቀም ኮንካ ወርሒ ሲ 2 ፐርሰንት 3 ፐርሰንት ገንዘብ ሪተርን ንዓኻ ካሽ ይመፃካ ካብኡ ማለት እዩ። ሓደ ወይ ከዓ ዲስካውንት ናይቲ ቢዝነስ ይመፃካ፣ ክልተ ወይ ከዓ ፖይንት ይመፃካ፣ ሰለስተ ወይ ከዓ ማይልስ ይመፃካ እንድሕር ፍላይ ትገብር ኣላ፣ ኣርባዕተ። መዓት ጥቕሚ ናይ ክሬዲት ካርድ ኣሕዋት። So make sure እቲ ኣንዋል ዘለዎ እንድሕር ዘይትጥቀመሉ ኮንካ ግን ዜሮ ኣንዋል ግበሮ፣ ኣይትኽፈል። ምንም ሳንቲም ካይከፈልኩም ጥራይ ኣነ ዝኸይድ ዘሎ ማለት። So unsecure ኣብዚ ኣምፂዋ ኣሎ ነጥቢ። Cards can offer miles, points and cash back። እዚአን ሰለስቲአን ክትሕዝዎ ንኹም። ምናቶም ካልኩሌሽን ወይ ሳይት ኣለኒ። ሰለስቲአን እንድሕር ኣንሰኪር ካርድ ኮይኑ ሲ እዚ ኦፈር ኣሎ፣ ማይልስ፣ ፖይንትስ፣ ካሽ ባክ። እዚ ማይልስ and ፖይንትስ ሞስትሊ ምስ ናይ ትራቨል ዝተኣሰር እዩ። ካሽ ባክ ከዓ ምስ ዝኾነ ስፐንድ ትገብሮ ናይ ግሮሰሪ ዝተኣሰር ተመላሲ ገንዘብ ስራይ ናቶም እንድሕር ተጠቂምካ ሲ ናባኻ ገንዘብ ይመፅእ። ንዕኦም ከ ካይከፈልካ ኢንተረስት ሬት ከዓ እንታይ ኢና ኢልና ክልተ ግዜ ወርሒ ከዓ ክፈላ ኢና ዘለና። ትራቨል ክሬዲት ካርድ ኣሎ። So ትራቨል ክሬዲት ካርድ ብጣዕሚ ፅቡቅ እዩ። ምክንያቱ እንታይ ኤርን ትገብር ኢኻ? ፖይንትስ ወይ ከዓ ማይልስ። ንስኻ ትጓዓዝ እንድሕር ኮንካ ድሕሪ ግዜ ፖይንትስ and ማይልስ ሳምታይምስ ፍሪ ኣብቲ ኣየር ትኸደሉ ግዜ ክፍጠር እዩ። ብሕልፊ ናይ ሎካል እንድሕር ኮንካ the more you go, the more ብዙሕ እንድሕር ስፐንድ ኣብኡ ጌርካ ብዙሕ እንድሕር ትጓዓዝ ኮንካ ፖይንትስ and ማይልስ ተረኺብካ ፍሪ ትኸደሉ ፍላይት ኣለካ ማለት። ሜይቢ እዚኣ ራይ ኣንዋል ፊ ክህልወካ ይኽእል እዩ። ምክንያቱ ኣብዚ ቤነፊት ስለ ዘሎ ናይ ኣንዋል ፊ ከዓ ውሕድ እዩ፣ ብዙሕ ኣይኮነን። ናይ 70 ቅርሺ፣ ናይ 50 ቅርሺ፣ ናይ 90 ቅርሺ፣ ናይ 40 ቅርሺ ኣብ ኣንዋል ኣብ ዓመት እዩ ዘሎ። ኦልዌይስ ግን ኣስክ፣ ኦልዌይስ ኣስክ ኣንዋል ፊ ዘይብሉ ክኾነልካ ኣለዎ። ካልእ ናይ ትራቨል እንታይ ከምፃልካ ክኢሉ? ትራቨል ኣክሲደንት ኢንሹራንስ ተጋጢሙካ፣ ናይ ረንታል ካር ኢንሹራንስ እንድሕር ትጓዓዝ ኮንኩም ኣብቲ ዝኸድኩም ኤርፖርት እቲ ናቶም፣ ንኣብነት ኣነ ሕጂ ኣለኒ ናይ ፍሮንታየር ጥቀም፣ እቲ ናይ ፍሮንታየር ጥቀመሉ ኩሉ ዘለኒ ማይልስ and ፖይንትስ ተመላስ ኣለኒ፣ ኣንዋል ፊ የብለይን። እንድሕር ማኪና ክካረ ኮይነ ኣብቲ ኤርፖርት ብኡ ገይረ ከይድ ዲስካውንት ይረክብ። So ኣብቲ ኣየር ምስ ከድኩ ነታ መኪና ረንት ክገብራ እንድሕር ኮይነ ዲስካውንት ይረክብ። ኢንሹራንስ ኣለኒ፣ ረንታል ካር ኢንሹራንስ ኣለ። ጀስት ናይ ፍሮንታየር ካብቶም ናይ ኤርያ ካርድ ማለት እዩ። So እቲ ጥቕሚ ቫሊድ፣ ኣነ ግን ኣይከፍሎምን እየ ኢንተረስት፣ never ever። So እንታይ ደኣ ዲስካውንት ረኺበ፣ ማይልስ and ፖይንትስ ረኺበ። So and then insured እየ። Why not? How can you tell me, my friend, the credit card is bad then? Alright. ሪዋርድ ክሬዲት ካርድ ኢልካ ጥራሕ ሰርች ክትገብር ትኽእል ኢኻ። ሶ እዚ ኤቭሪደይ ስፐንድ ትገብሮ፣ መዓልታዊ ስፐንድ ትገብሮ ሪዋርድ ኦፈር ይገብሩኻ እዮም ኣብቲ ዝገዛእካዮ ነገር ማለት እዩ። ሶ ኣንዋል ፊ ክህልዎ ይኽእል፣ ዊዝኣውት ክህልዎ ይኽእል። እንታይ ኣዝ ፖይንትስ፣ ማይልስ ኤንድ ካሽባክስ። ሕጂ ናብዚአና ክንመፅእ፣ እዘን ሰለስተ ነገር። ሶ ሪዋርድ ተመላሲ ትረኽበሉ ክሬዲት ካርድ ክኾኑ። እዚአን ሰለስተ ነጥቢ ጥቕሚ ኣለወን፣ ፖይንትስ፣ ማይልስ፣ ካሽባክ። So let's get my share ናብቲ ተኣሽመይ ክመፅእ ሓንሳብ። For example, can you see share ዶ ትሪእዎ ኣለኹም? ኣብ ዓንተቦ ሰርች ዝገበርኩላ ኣብ ሰፕተምበር፣ ትማል ተፃሓፈት ኣርቲክል ኣብ ሰፕተምበር 2023፣ 16 ቤስት ሪዋርድ ክሬዲት ካርድ። እዚ ናይ USA እዩ፣ ግን ብሰንኪ ናይ ዝሓፍትና ዝመፀ ኣብ ናይ ኒውዮርክ፣ ኣብ ናይ ስዊድን እውን ሰርች ይገብር ነይረ። The same style ኣለዎም ከምዚ፣ the same፣ እቲ ስም ጥራሕ እዩ ዝቀያየር። So ንኣብነት the best ኣብ መስከረም ሕጂ እንድሕር ንስኻ ሪዋርድ ክሬዲት ካርድ ትደሊ ኮንካ፣ ነቲ ሪዋርድ ክሬዲት ካርድካ፣ እዚ ናይ BK እውን ኣሎ፣ 16 the best reward credit card ኣሎ ማለት። So let me see if I have፣ እቲ ሸር ኣሎ እንዲ የብለይን እዚ። So ንኣብነት ኣሎ ማለት። Okay, I have it. እንታይ እዩ ኣብዚ ንህለኩም? Let's say ፍሪደም ዝበሃል ኣሎ። ፍሪደም፣ ናይ ፍሪደም ካርድ ማለት እዩ። እዚኦም ኣንዋል ፊ የብላን፣ ዜሮ ንህትልኩም። ሪዋርድ ሬት ግን ካብ 1.5 ክሳብ 6.5 ካሽባክ ኣለካ። እንታይ ኢና ንብል ዘለና ንሕና? ካብ 1.5 ክሳብ 6.5 ካሽባክ ኣለካ። ይፈላለዩ። 1.5 ዝህበካ ኣይተም ትገዝኦን ትጥቀመሉን 6.5 ዝህበካ። Let's say እንድሕር 5000 ሂቦምኻ ናይዚኣ፣ let's say ናይ ቢዝነስ ንበላ፣ እንድሕር 6.5% ሪዋርድ ረኺብካስ 325 ቅርሺ ረኺብካ ኣለኻ ሓወይ። ኣብኣ ኮላ ኣንዋል ፊ ዜሮ እያ ማይ ፍሬንድ። እንድሕር ተጠቂምካላ፣ let's say ንስኻ ንዓኣ ተጠቂምካላ፣ በተን ዝብሉኻ ዘለዉ ኣየንቲ ኣታ 6.5 ትጥቀመላ? ጋዝ ድያ፣ ነዳዲ ድያ፣ ኣበይ ናይ ስቶር ምስ ከድካ እዩ፣ ዋላስ ናይ ምንታይ እዩ? እንድሕር 6.5 ሪተርን ረኺብካላ ናታ 5000 እንድሕር ሂቦምኻ ንኣብነት ማለት እዩ፣ ክሳብ 320 ቅርሺ ናፃ ገንዘብ ትረክብ ኣለኻ። ካልእ ነዛ ካርድ እዚኣ ምኽፋትካ ጥራሕ ከዓ 300 ቅርሺ ኦፈር ይገብሩኻ። That's a lot of money, right? Money, pennies. ኩሉ ሻዕ ፋይናንስ even penny counts money. Even ሓንቲ ፔኒ ኣብቲ ናይ ኮምፓውንድ ኢንተረስት እንድሕር ኣቲኻ፣ እታ ሓንቲ ፔኒ in a long run ከመይ ገይራ ከም ትዓቢ I can just ኣብ መጻኢ ንመጾ ኢና። እዚ ሓድሽ ቻነል ክሳብ ዝኾነ ብዙሕ ኢና ክንመጾ ማለት እዩ። So right፣ 300 ቅርሺ ኣለካ፣ ሪዋርድ ካሽ ከዓ ኣለካ ኣብዚ ክሳብ 300 ገለን ኣጠቃቅማኻ ዲፐንድ ኣጠቃቅማኻ ማለት እዩ። ንቐጽል። እዚ ናይ ቼዝ እዩ፣ by the way፣ ቼዝ ፍሪደም ኣንሊሚትድ እዩ። ካፒታል ዋን፣ ካፒታል ዋን ሕጂ the whole locally ካፒታል ዋን the whole in the world ማለት እዩ። ካፒታል ዋን ኣንዋል ፊ ኣለዋ 95፣ ግን 75,000 ማይልስ ህቡኻ እንድሕር ሓንሳብ ከፊትካ፣ ምስ ከፈትካያ ጥራሕ። እዛ 75 ማይልስ እንድሕር ናብ ገንዘብ ቀይርናያ፣ ኣብዚኣ ከሪኦኩም እየ። 75 ማይልስ፣ 75,000 ማይልስ እንድሕር ናብ ገንዘብ ቀይርናያ ከዓ እዚኣ ከዓ ራያ። Imagine, am I right? 75፣ ሓደ ክልተ ሰለስተ፣ 1,125 ቅርሺ ትረክብ ኣለኻ። Yeah, of course 95 ኣንዋል ኣለዋ፣ ኣብ ዓመት ትኸፍሎ ኣሎ። So is this benefit? Yes. እዚ ኩሉ ሻዕ እንታይ እዮም ዝቡኻ? ማዕረ ክንድዚ ዝቡኻ ደስ በለስ እንታይ? Yes፣ ማዕረ ክንድዚ ዝቡኻ እዮም። እንታይ ትኸውን መሲልካ? ንሳቶም እንድሕር ካብ ወርሕኻ ሓሊፍካ ባላንስ ሓሊፍካ ክሳብ 25% rate of return፣ 23፣ 22፣ 24 ይወስዱ። ስማርት ጋይ እንተዘይኮንካ ማለት። That's why they got you. That's why ኣብዚኦም benefit ዝረኽቡ። This money, they are making money. So what I'm doing is teaching you and then take it. Okay, ናይ ዌልስ ፋርጎ ኣክቲቭ ካሽ ዝበሃል ኣሎ። ራእዮ፣ 2% ካሽባክ ኣለካ። እንደገና ምስ ከፈትካያ ጥራሕ ከዓ 200 ቅርሺ ትረክብ። እዛ 200 ቅርሺ ጥራሕ ከማን እንድሕር እቲኻ ኣብ ሓደ ኢንቨስትመንት ስቕ ኢላ ትዓቢ ማለት እዩ። ሶ እዚ እንታይ እዩ? ንምንታይ እዩ ዝገልፅ ዘለኹ ኣነ? ክላስ ጠቕሚ ኣለዎ፣ ጉድኣት ጠቕላላ የብሉን። ናይ ቼዝ ካልእ 60 ፖይንት ሂቡኻ። እዚኣ 95 ኣለዋ። ናይ ቼዝ ሞስትሊ እቲን ገለገለ ካርዱ ኣንዋል ፊ ኣለዎ። ብጣዕሚ ኢዚ ማለት እዩ። 60 ፖይንትስ ኣለዎ ኣብዚ ይህቡኻ። ምስ ከፈትካያ 60 ፖይንት ማለት እዩ። እንድሕር ናብ ኣንዋል ከድና፣ እንድሕር ናብታ ፖይንት ካልኩሌት ጌርናያ ከዓ እዚኣ 60,000 ፖይንትስ ማለት እዩ። 60,000። This is, see, ናይ ቼዝ ማለት እያ። ኣክቹዋሊ ቼዝ እያ። ኦልሞስት 900 ዶላርስ ቤዝ ረኺብካ ኣለኻ። So think that, my friend. ኩልኹም እንዳገበርካ ክትሪኦ ተለኻ እዚ ኣብ በብዓዱ ብዙሕ ነገር ኣሎ። 40 ማይልስ ማች ገብሯ፣ 30 ማይልስ ኣሎ። እጂ ጀስት የርእየኩም ጥራሕ ዘለኹም። So doing is a lecture ማለት እዩ። So ክንመፅእ ናብታ ስክሪን ሸርና። So reward credit card is the best. እንታይ እንታይ ሂብና ኣለና? ፖይንትስ ኣለዎ ንሪኦ ፀኒሕና፣ ማይልስ ንሪኦ ፀኒሕና፣ ካሽ ባክ ከዓ ንሪኦ ፀኒሕና። እንደገና ከዓ ኢኒሻሊ ምስኦም ምስ ከፈትካ ከዓ ገሊኡ ካርድ 200 ቅርሺ ኦፈር ይገብረካ፣ ገሊኡ ካርድ 300 ቅርሺ ኦፈር ይገብረካ። It's not easy. ኦኬ፣ ኣጋጣሚ ርኢና ኢና። How much reward ርኢኻ ኢኻ እዚ፣ how much miles ርኢና ኢና፣ እዚ ካልኩሌሽን ማለት እዩ። So the best 15 ኩለን ርኢና ኢና። So ካርድስ፣ እዚ ካርድ እዩ፣ ናይ ምንታይ ካርድስ ማለት እዚ እንታይ እዩ ዘለኹ? ናይ ሆቴል ካርድ ክህቡኻ ይኽእሉ እዮም። ናይ ሓደ ዕብይ ዝበለ ስቶር ካርድ ክህቡኻ ይኽእሉ እዮም ማለት እዩ። ናይ ስቱደንት ካርድ ክህቡኻ ይኽእሉ እዮም። እዚ ኣብ ስፔሲፊካሊ ናይ ንኣሽቱ ኣሎ። ናይተን ዓበይቲ ንኣብነት ኣብ ዘለዎ ናይ ዓዲ ሕጂ ናይ ዎልማርት፣ ኪንግ ሱፐር፣ ሳምስ ክለብ፣ ሴፍወይ ዝበሃል ኣሎ። ናቶም ናተን ካርድ ክህቡኻ ይኽእሉ እዮም። እቶም ናቶም ካርድ ዝቡኻ ብጣዕሚ ጠቐምቲ እዮም። ሓደ መምበርሽፕ ምእም ትኸውን። ካርዶም ምርካብካ ጥራሕ ረኣይዋ። እዛ ዓረብያ እዚኣ ሳንዱቕ መሊኣ ንብረት ምስ ከድካ ዲስካውንት ኣለካ። ፈትንዋ። ግን ኩሉ ሻዕ እቲ ፑል ስእልካ ኣብ ዝኾነ ከድካ ፑል ኣይትግበሮ። እንደገና እንታይ ከዓ ተጠንቀቕ? ኣንዋል ፊ ከዓ ተጠንቀቕ። እንደገና እንታይ ከዓ ተጠንቀቕ? ምናልባት ተጠቂምካሉ ካይትርስዖ፣ ካይከፈልካዮ ካይሓልፍ፣ ክረዲትካ ካየባላሽወርካ፣ ገንዘብ ዲፎልት ናብ ገዛኻ ሜል ገይሮም ካይሰድልካ ማለት እዩ። ክረዲት ስኮርካ ካይባላሽወርካ ኪኑ ዋላ ሓንቲ ይገብሩኻ እዮም፣ my friend. So ናይ ስቶር እንድሕር ኣሊካ ኣዚኻ ካብኣ ኣይተም ክትገዝእ ከለኻ ብሕልፊ ሞስትሊ ሬጉላር ትኸደሉ ስቶር፣ so ዲስካውንት ኣለካ፣ መምበርሽፕ ማለት እዩ። ያ፣ this is card። ግን ኣብዚ ተጠንቀቁ፣ ኣይትሕልፎ። እንድሕር ሕሊፍኩም ናይዚኦም ብጣዕሚ ሃይ እዩ ከማን ኢንተረስት ሬቶም ናቶም። ኩሉ ሻዕ ናይ ክሬዲት ካርድ ኢንተረስት ሬት ካ as variable interest rate እዩ። Variable interest rate as Federal does፣ ከምዚ ሕጂ ፈደራል ዝገብርዎ ዘለዉ ሃይ ይኸይድ ኣሎ ምሽ ኣሎ፣ ምስኡ ከዓ ዝኸይድ ሃይ ማለት እዩ። So ናይ ክሬዲት ካርድ ፍላክቹዌትድ ዝገብር እዩ፣ ተጠንቀቀሉ። ቀሊል ኣይኮነን። ቻርጅ ካርድ ትበሃል ኣለኻ። እዚኣ ኻ ረኣይዎ ብቀይሕ ንፅሒ፣ ተጠንቀቁ። ነዚኣ ክፉት ካርድ ክህቡኻ ይኽእሉ እዮም። ለሰይ ዋላ ናይ 50,000 ካርድ ክህቡኻ ይኽእሉ እዮም። ኦፕን ሊሚት ኣይገብሩሉ እዮም። ንስኻ ስቕ ኢልካ ክትጥቀመሉ ትኽእል ኢኻ። Then you have to pay the balance ኣብ መወዳእታ ወርሒ፣ end of the month፣ እታ ኩላታ ባላንስ ተጠቂምካላ ክትከፍላ ክትክእል ኣለካ። So እንታይ ዓይነት ካርድ እዩ ክትፈልጥ ክርዳእካ ኣለዎ ማለት እዩ። ኣነ እዚ ጠቕላላ ሪኮመንድ ኣይገብረን እዩ። ኣለኒ ከም ደስ በላይ፣ I have never, never used this. It just push you more የእትወካ እዩ። So you have to be careful. ግን ይህቡኻ እዮም። ኣሜሪካን ኤክስፕረስ ብዝያዳ the whole world ኣሜሪካን ኤክስፕረስ ኦፈር ይገብሩኻ እዮም። ንስኹም በካ ንኽእል ኢና። እንታይ ግን ቢዝነስ ቢዝነስ ሰብ እንድሕር ኮንካ፣ ንቢዝነስ ተውፅእ እንድሕር ኮንካ፣ ንቢዝነስ ትጥቀመሉ እንድሕር ኮንካ፣ እዚ ኢንቨንተሪ ናይ ቢዝነስ 100፣ 200፣ 300 ሽሕ የድልየካ እዩ፣ እቲ ኣይተምስ ክህልወካ ነው፣ right? So you can use this። ምክንያቱ whatever እንድሕር ተጠቂምካ ግን make sure፣ ምክንያቱ እታ ቢዝነስካ ዕላዊት ክትኮን ኣለዋ፣ ጠቃሚትካ ክትኮን ኣለዋ። ወፃኢ በቃ ምሽ ኣለካ ናትካ ሪተርን ካብ 35 ክሳብ 50 ፐርሰንት ተመላሲ ክትረክበላ ክትክእል ኣለካ። So it's okay, it doesn't hurt you to use this። ኣሎ ብዙሕ ኣብ ዘለኽዎ ማለት እዩ፣ ብዙሕ ንጥቀመሉ ኢና ንዕኡ። ከምዚ ዓይነት ዘይኮነ ዋላ እውን ላይን ኦፍ ክረዲት ካልእ ካልእ እንድሕር ቢዝነስ ሕፅር ኢሉካ ከይድካ እቲ ገንዘብካ ካብኡ ትራንስፈር ግብር ተብሎ እሱ ትጥቀመሉ፣ ሽዑ ጥው ኢልካ ከዓ ትኸፍሎ ማለት እዩ። So make sure ንስኻ ንክትገብሮ ሲ you have to be smart። እቲ ዝምለሰልካ ዘምልሰልካን ዘምፃልካን ክትፈልጦ ክትክእል ኣለካ። To use that ካብኣ ንላዕሊ ኣታዊ ንክትረክበላ ጥራሕ ክትጥቀመላ ዝኽእል ኣነ። ወይ ከዓ ከምኡ as a realtor እንድሕር ኮንካ፣ እዞም ፍሊፕ ፍሎፕ ትገብሩ ኣለኹም ትረኽቡኒ። ፍሊፕ ፍሎፕ ትገብር እንድሕር ኣለካ፣ ንሓንቲ ገዛ ዝዓነወት እንድሕር ኣንደር which ቫሊ እንድሕር ገዚእካ፣ ለሲ ዕኑኑ ዝበለት ቁሩብ 50 ሽሕ የድልየካ ንኸተተዓራርያ ማለት እዩ። ግን ነታ ገዛ እዚኣ so ገዚእካ እዚ ካርድ ተጠቂምካ 50 ሽሕ ጌርካ ዕርያ። Then እዚ 50 ሽሕ ዝገበርካዮ maybe ኣብዚ ሕጂ 400 ሽሕ ገዚእካያ ትኸውን፣ right? 50 ሽሕ የድልያ ንክትፅገን፣ ንክትተዓራረ፣ ኖርማል ክትከውን። እዛ ገዛ እዚኣ ንክትሽየጥ maybe እቲ ወጅና እቲ ቫሊ ናታ 600 ሽሕ ክኸውን ይኽእል እዩ። So still 50 50፣ 150 ሽሕ ከሲብካ ኣለኻ ማለት እዩ። Yeah, it's a little high class ኣሕዋት፣ ኣብቲ ክንመሃሮ ኢና ኣብቲ ሪል ስቴት። So you are okay to use this line of credit, equity, charge card, whatever it is, that's what flip flop ጥቀሙ ማለት እዩ። እሱ ይጥቀሙ። እንደገና ከዓ ካልእ ከዓ እንታይ ይጥቀሙ? Hard lenders ይበሃሉ። Hard lenders ክሳብ 12 ፐርሰንት፣ 11 ፐርሰንት፣ ሕጂ እኳ ቁሩብ ሃይ ኮይኑ ሎሚ ዘሎ፣ ይህቡኻ ካሽ ንምዕረይ ነዚኣ፣ then ክንዲ ወርሒ ይኽፈለና ኣብልኻ። So you can use this. So you don't need ናይዚኦም እንድሕር ኣሊካ ከምዚ ዓይነት ብዙሕ ነገራት ትጥቀም ኮንካ ማለት እዩ። So ኣበይ ትጥቀም፣ ንመዓስ ትጥቀም፣ ናበይ ናይ ቅድሚት ናበይ ናይ ምዕባለ ኸ ትኸይድ ኣለኻ? Maybe ኣብዚ ዘይበፅሕናዮ ክንከውን ንኽእል ኢና፣ ኣብዚ ዝከታተልዎ ዘለኹም፣ ግን this is the way it is, you can use it። ግን ኣለዉ ሓበሻ ዝበፅሕዎ ኣለዉ። ምናልባት ኣነ ንስኻን ዘይበፃሕናዮ ክንከውን ንኽእል ኢና። So ጠቕላላ in general advantage ናይ ክረዲት ካርድ ክንመፅእ፣ I love credit card ኣሕዋት፣ ጠቓሚ ኣለዎ። ሓደ መጀመርያ ቁፅሪ ሓደ ረኣዩ፣ ካሽለስ ትራንሳክሽን ብለና። ካሽለስ ትራንሳክሽን ማለት ሲ ካብ ጥረ ገንዘብ ናይ ባዕልኻ ገንዘብ ኢልካ ትጥቀመሉ ብናቶም ምጥቃም ከሎ ሓደ ካሽ ዘይብሉ ትጥቀም ኣለኻ በቲ ካርዶም ጥራይ ማለት እዩ። ሓደ ጥቕሚ እዩ እዚ፣ ውሕስነት ዝበሃል ሴፍቲ ማለት እዩ። ካልኣይ ምስቲ ናትካ ባንክ ኣካውንት ኣይተሓሓዝን እዩ። ካብቲ ናይ ክረዲትካ እዩ ዲዳክት ዝኸውን ዝጎድል ማለት እዩ ትጠቀምካሉ። ስለዚ ምስቲ ባንክኻ ስለ ዘይጎድል if there is something happen ነታ ካርድኻ ክሰርቅዋ ክእሉ፣ ሲስተም ክሰርቅዎ ክእሉ፣ ኦንላይን ክሰርቅዎ ክእሉ፣ ብዙሕ ሂስትሪታት ብዛዕባ እዚ ኩሉ ሻዕ ዝብል ናተይ ኣብነት ተጠቂመ ይዛረብ ማለት። ናተይ ካርድስ ኣብ ሎንዶን፣ ኣብ USA፣ ኣብ ዩናይትድ ኪንግዶም ተጠቂሞምላ 3500 about 2009, 2010, something like that። So ገንዘበይ እዩ። I'm glad እተን ባንኪ መሊሶምለይ፣ ግን ውሕድ ፐርሰንት ወሲዶምለይ። ክረዲት ካርድ ተትኾን ነራ ግን no way። The maximum ኣነ ሉዝ ክገብር ዝኽእል 50 ቅርሺ እዩ ናይ ክረዲት ካርድ by the way። ካልእ ገንዘብ ገንዘቦም እዩ፣ ከምፅዎ እዮም፣ ክረጥዑሉ እዮም። እዚ ከዓ የጋጥም እዩ። ንኣብነት ናብ ትሰርሓሉ ስራሕ ንስኻ፣ ኣነ ምስ ክረዲት ካርድ ብዙሕ ትራንሳክሽን ስለ ዘለኒ፣ ናይ ሰብ ካርድ ሒዞም መፅልካ ናይ 200፣ ናይ 100፣ ናይ 300 ስፐንድ ይገብሩ ማለት። Then ድሕሪ ሰለስተ መዓልቲ፣ ድሕሪ ኣርባዕተ መዓልቲ ተዘዊሮም ካርድ ዋላ ዕሩኽቶም ዋላ ቤተሰቦም ተጠቂሞም ይመፁኻ። ድሕሪ ተጠቂሞም መፅኦም "ሄይ ካርደይ ኣብዚ ስራሕ እዚ ኣብዚ ስቶር እዚ ተጠቂሙ" ክብላ ይብልካ። ኩሉ ሻዕ ደብዳበ ንፀካ። I'm very a lot ብዛዕባ እዚ ማለት እዩ። ትጎደሎ እንታይ እዩ? ናህና እዩ፣ ናትካ እዩ። እንታይ ክትገብር ኣለካ? ኣይዱን እታ ካርድን ማች ክትገብር ኣለካ። ኣይዱ፣ ካርዱ፣ ገፁ ሰለስቲአን ማች ክገብራ ኣለወን ነታ ካርድ ክትጥቀም እንድሕር ኮንካ። So ኣብዚኣ እንታይ ትኸውን? ናይ ስራሕ ኣሎ፣ ቢዚ ትኸውን፣ ፃዕቂ ኣሎ። እቲ ኣይዱ ማለት ዕድመ እኹል ምዃኑ እንተሕር ፈሊጥካ ምስቲ ገፁ ቸክ ኣይትገብሮን፣ ጥራይ እቲ ካርድ ራን ትገብር። ሕጂ ክሳብ 400 ቅርሺ ሉዝ ንገብሮ ኣሎ ማለት እዩ። ለንሰብ እዚ ሰሪቑ እንድሕር ኣምፂዋ፣ ዋላ ሰሪቑ ዘይኮነ ዋላ ናይ ቤተሰቡ ናይ ዘመዱ መዱ እንድሕር ኣምፂዋ፣ ኣብኣ 200 ቅርሺ እንድሕር ስፐንድ ገይሩ ምሳኻ ኣብታ ስራሕ፣ እቲ ዋና መፂኡ ንዓኻ እንታይ ክገብራ ኣለ? እታ ገንዘብ ክወስዳ እዩ። መን ይኸፍላ? ንስኻ ኣብታ ካምፓኒ እቲ ዘለኻዮ ካምፓኒ ማለት። ምክንያቱ ብሕምቀት ናትካ ኣይዱን ገፁን ብስነ ስርዓት ትራንሳክሽን ስለ ዘይገበርካላ you can lose it። ሕጂ እንታይ እዩ ዘለኹም? እንታይ እዩ ዝገብር? ፋይል ይገብር። ንመን? ነቶም ባንኮም ይድውለሎም። ሄ ባንከይ፣ ኣብዛ ፕሌስ እዚኣ፣ ኣብዛ ስቶር እዚኣ ከምዚኣ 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 ኣይተምስ፣ ከምዚኣ ካርደይ የርእየካ እዩ። ካርደይ ኣብዛ ስቶር እዚኣ ተጠቂሞምላ። ኣነ ኣይኮንኩን፣ ኣውተራይዝድ ኣይኮነ ይብለካ። ነቶም ባንክ እዩ ይድውለሎም። እቶም ባንኩ ነብታ ናይ ስቶር ክረዲት ካርድ ፕሮሰሲንግ ዝበሃል ኣሎ። ባይ ዘ ወይ ብዛዕባ እዚ ክረዲት ካርድ ፕሮሰሲንግ ክላስ ኣለኒ ይወስድ ኣለኹ። So hopefully እቶም ቢዝነስ ዘለኩም ራን ክገብረልኩም እየ። So ክረዲት ካርድ ፕሮሰሲንግ ከዓ ናብኦም ይድውሉ። ክረዲት ካርድ ፕሮሰሲንግ ከዓ ናብቲ ዋና ናባኻ ይድውሉ። ንስኻ ኣለካ ድዩ ወይ ካሜራ እንተሊካ ዕድለኛ እንተኾንካ ግን they know እቲ ካሜራኻ ዳታ ዘይክትሕዞ ትኽእል ኢኻ ማለት እዩ። ወይ ሰግኒቸር ኣለካ ድዩ? ኦኖ ሳይን ኣለኒ፣ ከምዚ ገይሩ ሳይን ገይሩ እዩ፣ እዚ ሰብ እዚ ስፐንድ ገይሩ፣ ሰረቓ እንድሕር ኮይኑ፣ ሰረቕቲ እንድሕር ኮይኖም፣ ሞስትሊ ሆምለስ እንድሕር ኮይኖም፣ if you lucky ካሜራኻ እንድሕር ሪዘርቭ ኮይኑ፣ ካሜራኻ ዩዥዋሊ ኣብ 2 ሰሙን ኣብ ገለ ኢኻ ተኣሽሙ ትገብሮ እምበር ድሕሪ 2 ሰሙን ሉዝ ትገብሮ ኢኻ። ማለት ሲ ዳታ ክመልኣካ ስለ ዝኽእልስ ባዕሉ ኣውቶማቲክ ካንስል እናኾነ እዩ ዝመፅእ። They know this system. So oh no, I don't know ዝዕለ እዚ ደኣ መን እዩ፣ ግን ኣብ ሲስተምካ ክትረኽቦ ትኽእል። በዚ ኢሉ እንዲ ፈሪሙ ምስታ ዋና ያረጋግፁ። ናትክ ፌርማ ናተይ ፈርማ ኣይኮነን። Boom, you lose ገንዘብ። እቲ ዋና ከሲሩ ዶ? ኣይከሰረን። 200 ቅርሺ ወሲዱ ተመሊሱ ማለት እዩ። መን ኣምፂኦማ? ተቃሊሶሞ እቶም ባንኪ፣ እቶም ዋናታት ክሬዲት ካርድ ማለት እዩ። እዚ ክብል ከለኹ ኣብ ክሬዲት ካርድ ጥራሕ ኣይኮነ፣ ዋላ ደቢት ካርድ እውን ከምኡ ዓይነት ስታይል ይሰርሕ፣ ግን just make sure secure ማለት እዩ። Alright, if you pay a credit card balance in full፣ ኣብ ፉል እንድሕር ከፊልካ on time each month፣ ኢንተረስት ቻርጅ ኣይገብሩኻን እዮም። You will not charged interest። እቲ ዕዳ ዝበሃል ኢንተረስት ንኻይትኸፈል ጥራሕ እዩ፣ ካልእ ዋላ ሓንቲ ይኮነ። So ግን እቲ ኤርን ትገብር ኢኻ እቲ ሪዋርድ ማለት እቲ ዝበልናዮ points, miles and cash rewards ማለት። Hassle free experience ኣለካ፣ ከምኡ ሪዋርድ ካሽ ኦፈርስ ጥቕሚ ኣለካ። Improve your credit score. Damn it, here you go. ክሬዲት ስኮርካ ሓደ እቲ ከዕብዮ ዝኽእል ንክሬዲት ስኮርካ ሓደ እዚ እዩ። ሓደ ካብኡ እዚ እዩ። ንስኻ ኮንስታንት ዝኾንካ ሰብ ድኻ? ብኣገባብ ክሬዲትካ ትኸፍል ድኻ? ብኣገባብ ሎንካ ብስነ ስርዓት ትኸይድ ድኻ? So that is credit score ክዓቢ። As long as when credit score ካ ምስ ዓበየ፣ ፅቡቅ ክሬዲት ስኮር ኣለካ፣ then ሽዑ you can grow ናብ ካልእ ዓብይ ነገር ንክትገዝእ ንኸተብል ማለት እዩ። So እንደገና it's easy to track your spending። ባጀቲንግ ዝብል ክላስ ተማሂርና ኣለና ኣሕዋት። እቲ ስፐንዲንግ ናትካ፣ እቲ ስፐንድ ዝገበርካዮ፣ ምክንያቱ ኣብኡ ኣለካ ስቴትመንት ክመፀካ፣ እቲ ባንክ ስቴትመንት ናበይ ተጠቂምካ፣ ኣበይ ኣዛ ፔኒ ከይዳ፣ ኩላ ኣብኣ ብስነ ስርዓት ትመፀካ። ካሽ ግን ባጀቲንግ ክትገብር እውን ክሓስመካ እዩ። ባጀትን ኤክስኤል ገይረ ስራሕክዎ ኣሎ፣ ረኣይዎ፣ ትርእይዎ እንድሕር ኮንኩም። ሓደሽቲ ብዙሓት ኣቲኹም ስለ ዘለኹም ሕጂ እኳ ብዙሕ ንዑታት ዘይረኣኹም ክትከውን ትኽእልኹም። ድሓን ኦቨር ታይም ክንደጋግሞ ኢና። እዚ ብክሬዲት ካርድ እንድሕር ኮይኑ ንስኻ ግን ኩሉ ሻዕ you have the budgeting። So እቲ ሲስተምካ ኣብኡ እንታይ ኣውፂኻ፣ ናበይ ከይዳ፣ ኣበይ እያ ተጠቂምካ፣ ኩላ ከርእየካ እዩ። ፍሮድ ፕሮቴክሽን፣ ፍሮድ ፕሮቴክሽን ከምኡ ዝበልናዮ ካብ ሰረቕትን ካብ ገለን ከዓ ናፃ ይገብረካ። ገንዘብካ ኣይኮነን ትጥቀም ኣለኻ፣ ገንዘብ ናቶም ኢኻ ትጥቀም ዘለኻ። እዚ ኣላር ኣብዚ ብዙሕ ክዛረብ ይኽእል፣ ናይ ባዕሉ በይኑ ቪድዮ ክዛረብ ይኽእል ካብ ነብሰይ ተመክሮ ጥራሕ ከማን። ሴፍቲ። So እንደገና yeah, you have more cash access ሓወይ፣ ሞር ካሽ ኣክሰስ ኣለካ። ከምወይ ዝበልናዮ እንድሕር ቢዝነስ ኣሊካ ክሳብ 80,000 ይኾን ተርም እንድሕር ኣለካ ኮይኑ በቲ 80,000 ጌርካ ካፒታል ስእልካ ኢኻ ትሰርሕ ዘለኻ ብናቶም 80,000። This month 80,000፣ next month 80,000፣ next month 80,000፣ ክሳብ ከምኡ እንዳገበርካ ትከይድ ትኽእል። ክሳብ እታ ገዛ ትሸጣ ድዩ ወይ ከዓ ትወፅእ ድዩ፣ ክትሸጣ ከለካ ጥራሕ ኢኻ ፔይድ ኦፍ ትገብሮም ንዕኦም። ምክንያቱ ናይታ ሸዓ ቅድሚኣ ዘላ ማን እዚኣ ክትመፃካ እታ 80,000። ኣብነት እየ ሂበኩም ዘለኹ ኣነ፣ ኣነ ኣቨሬጅ 80,000። So use their own money ማለት እዩ። You have cash access without paying any interest. Terms is terms, terms, terms. Disadvantage. Okay, ጥቕሚ ኢና ክንርኢ ፀኒሕና ኣብዚ። እዚ ጥቕሚ ኢና ክንርኢ ፀኒሕና። እዚ ግን ጉድኣቱ። Your ሪስክ ኢኻ ኣብ ኢንተረስት ሬት፣ ምክንያቱ ኢንተረስት ሬት እንታይ እዩ ዝኾኑ? እቲ ወለድ እንዳዓበየ ይኸይድ ኢና ኣለና። ከምቲ ዓንተቦ ዝብሎ ፀጉሪ ሕጂ እሞ ኤቭሪዌር ኣብዚ ሰዓት እዚ እውን ናይ ክሬዲት ካርድ ክትጥቀም እንድሕር ዘይትኸፍሎ ኮንካ ኣብ ሰዓቱ ብጣዕሚ ከቢድ እዩ። ምክንያቱ federals and then ኩሎም ቶም central banks ኩለን ኣብ ኩለን ሃገራት ኣብ ኩለን ዓለም ሙሉእ ኢንተረስት ዝውስኻሉ ዘለዋ ግዜ እዩ። So ሎሚ ዳ ፅቡቅ ሪፖርት ርኢላ ኣለና ኣብዚ ለንቀነ እንዳ እምበር። ስለዚ ኣብ ሪስክ ኣለኻ፣ ሞር ገንዘብ ክትከፍል ትኽእል ኢኻ፣ ክሳብ 25% ክትከፍል ትኽእል ኢኻ እንድሕር ክተሕልፎ ክኢልካ ካብ ወርሒ ናብ ወርሒ ማለት እዩ። ኣይትሕልፍ። So እቲ ፖተንሻል ናትካ ኦቨር ስፐንዲንግ፣ እዚ እውን ቁሩብ እንታይ ትኸውን ኣለኻ፣ ትተባባዓኻ ካሽካ ካብ ጅባኻ ክወፅእ ከሎን ካብ ካርድ ከተውፅኦ ከለኻን ቁሩብ እቲ ናይ ርእስኻ ከምዚ ረሊፍ ይስምዓካ እዩ። ምክንያቱ ኦቨር ነቲ ክተጥፍኦ ንክትጥቀመሉ ነቲ ገንዘብ ሲ ቁሩብ ብዙሕ ኣይክትቆፃፀሩን ኢኻ ንዑ እዩ ዝብለና ዘሎ። ስለዚ እዚኣ ከዓ እንታይ እየ ዘለኹ ናይ ሎሚ ትምህርተይ ከዓ ነታ ክሬዲት ካርድ ሲ ዋላ ናቶም ዕዳ ደኣ ትኾን እምበር ከም ገንዘብካ ትሪት ግበራ። ዋላ ካብኣ ፔን እንድሕር ክትወፅእ ኮይና ከተሕመካ ክትክእል ኣለካ። So ሓይሊ ትርከብ ኢላ ክሬዲት ካርድ እንዳኣለካ ስእልካ እንዳጫሕገካያ ኣይትኽእል፣ ሓይሊ ትርከብ። So እዚ ኦቨር ስፐንድ ትተባባዕኻ ብለና ዘሎ። Can be in debt ብለና ኣሎ። ኣብ ዕዳ ክትከውን ትኽእል ኢኻ። Like what happened ሓፍትና ማለት እዩ። Totally I don't know ብዛዕባ እዚ ብዙሕ ዲቴይል ይፅበ ኣለኹ እንታይ ክመፃኒ ድዩ መፃኒ። ምክንያቱ ብልክዕ ድዩ ክሬዲት ካርድ ሎን ዲኸ ንሱ ክሬዲት ካርድ ዲኸ ማዕረ ክንድኡ ክሬዲት ካርድ ከሎ ድዩ I don't know። So totally ኣብ ዴት ኣብ ዕዳ ክትከውን ትኽእል ኢኻ። Fees and interest ፊ ኣለዎ፣ ተጠንቀቕ። እቲ ኣንዋል ፊ ናይ ዓመት ናይ ገለ ገለ እዚ ዘይጥቀመሉ ድሕር ኮንካ ሜክ ሹር ማለት እዩ። እንድሕር ብስነ ስርዓት ክትከፍሎ ዘይትኽእል እንድሕር ኮንካ can be negatively affected ገብሮ ክእል እዩ። ንመን? ነቲ ክሬዲት ስኮር ናትካ። እቲ ባላንስ እቲ ዘለካ ካብ ማንዝ ናብ ማንዝ ፎርዋርድ እንዳገበርካዮ እንድሕር ትኸይድ ኮንካ ነታ ክሬዲት ስኮርካ ክሃስዮ እዩ፣ ተጠንቀቕ። ሜክ ሹር ዝኾነ ሂደን ኮስት ብውሽጢ ዘይትሪኦም ኮስታት ካይህልውኻ፣ እዚኣቶም ግን ተጠንቀቕ። ካልኣይ ሌት ፔመንት ኣይትደንጉ፣ ኣብ ሰዓትካ ዘይኮነ ኣነ ዘለኹ ኣብዛ ዲዩ ዴታ እንድሕር ዕለት 30 ኮይና ንስኻ እታ ገንዘብ ክንደይ ክትከፍላ ኣለካ? ቅድሚ 7 መዓልቲ ናታ ዕለት 23 ኢኻ ፔይድ ኦፍ ትገብራ። ከባቢ ዕለት 23 እታ ስቴትመንት ትፅሕፍዋ። So ሌት የብልካን ኢንተረስት የብልካን ኩሉ ኣይረአን ማለት እዩ። So make sure this, yeah, this is, make sure ነዚ ብጣዕሚ ተጠንቀቀሉ ማለት እዩ። Make sure this is the disadvantage. So ንስኻ let's say ሓንቲ ክልተ like on average ክሳብ ሰለስተ እንተሊካ ተፈላለየ ማለት ሪዋርድ ገለ ማይል ዘለዎ ገለ ካሽባክ ዘለዎ ዘለካ ንበሎ። ስለዚ ካብዚ ሰለስተ ካርድ ካብኡ ንላዕሊ ኣይትኽእል። On average ግን ካብ ክልተ ክሳብ ሰለስተ ክህልወካ ፅቡቅ እዩ። ቢዝነስ ተሊካ እሞ ልዕሊ እንተኾነ ሽግር የብሉን። እዚ ቢዝነስ ክብል ከለኹ ናይ ቢዝነስ ከዓ በይና ክትመፅእ እያ ክላስ ባይ ዘ ወይ ናይ ቢዝነስ ክኸውን ኣሎ። ምስ ፐርሰናል ከዓ ክተኣሳሰር የብሉን ኩሉ ሻዕ ከም ንፈልጦ ማለት እዩ። So ካብ ክልተ ክሳብ ሰለስተ ተሊካ ተመራፂ። እዚ እንታይ ግበሮ መሲልካ? ካብ 6 ወርሒ every 6 months ወይ ከዓ every 1 year ነቲ ሊሚት ናትካ ነቲ ገንዘብ ኣብዚ ዘሎ እንድሕር let's say 5,000 ኣለዋ ኮይኑ ኣብዛ ካርድ እዚኣ ኣብዚ ሓንቲ ከዓ እንድሕር 7,000 ኣለዋ ኮይኑ ክልተ ካርድ ኣለዋካ ንበለን። Then ድሕሪ ዓመት ኣስክ ዞም እንታይ ኢኻ ትብሎም? Increase my limit ኢልካ ትሓቶም ንዖም ደዊልካ። ስለዚ ናይዚኣ እንድሕር ፅቡቅ ከም ዝብሎ ዘለና እንድሕር ፅቡቅ እንዳኸፈልካ ትኸይድ ነርካ 6 ወርሒ እንተኸፊልካ እየ ዝብለካ ዘለኹ። እዚኣ ይብል ነይሩ በለኒ ኻ እዚኣ ናብ 7,000 ትኣትያ። እዚኣ ሸውዓተ ዘላ ከዓ ከባቢ 9,000 ካብ 10,000 ክትከውን ትኽእል እያ። ግን ፅቡቅ ናይ 6 ወርሒ ክሳብ 12 ወርሒ ፅቡቅ ትኸፍል ክሬዲት ካርድካ ፅሩይ፣ ሶሪ፣ ክሬዲት ስኮርካ ፅሩይ እንድሕር ኮይኑ ማለት እዩ። So increase ንምንታይ እዩ ዝብለኹ? እዚ ኢንክሪዝ እንድሕር ጌርካ ኣለኻ so almost ኣብዚኣ ከባቢ ክንደይ ረኺብና ኣለና ሕጂ? 17,000 ረኺብና ኣለና፣ right? ኣብ ክልቲአን ኢንክሪዝ ምስ ገበርና so 19 7 16,000። So 16,000 እስኻ ብዙሕ ገንዘብ ኣለካ ካብዘን ክልተ ካርድ ማለት እዩ። ማለት ብዙሕ ገንዘብ ኣለካ ንብዙሕ ንክስፐንድ ንክትገብር ዕላማኻ ንክትገብር ክትዳፈፈር። ሕጂ the more you have the more ሓይሊ ኣለካ። So ሰለስተ ኣርባዕተ ካርድ እንድሕር ናብ ማላ ኣምፂኻዮ ከም ወይ ዝበልናዮ እውን you can use business plan እንተሊካ ናብኡ ተጠቂምካ ከተብሎ ትኽእል። Make sure ሓንቲ ካብ ክሬዲት ካርድ ናብ ካሽ ኣድቫንስ፣ ካሽ ኣድቫንስ ከተውፅኦ መዓት እዩ፣ ብጣዕሚ እዩ ክቡር ንሱ። እዚ ከዓ ተጠንቀቀሉ፣ ብስነ ስርዓት ረኣዮ። ክሬዲት ካርድ ኩሉ ሻዕ እንድሕር ትጥቀመሉ ኮንካ ኣብታ ማሽን ናይ ክሬዲት ካርድ ፕሮሰሲንግ ጥራሕ ካብኣ ክትጥቀመላ እዩ ደስ ዝብለና ኣነ። ኣዘ ካሽ ኣድቫንስ ጌርካ እንድሕር ከተውፅኦ ደሊኻ ወይ ከዓ ካብ ባንክኻ ንኣብነት ይህባኻ እተን ባንኪ ትራንስፈር ክትገብሮ ትኽእል ኢኻ ካብቲ ክሬዲት ካርድ ናብቲ ናትካ ቸኪንግ ክትገብሮ ትኽእል ኢኻ። ግን ፊታት ኣለካ፣ መዓት ፊ እዩ ምስኡ። ወላ ኢንተረስት ደኣ ዋላ ኣብ ወርሒ ደኣ ክፈሎ እምበር ንባዕላ ናብ ካሽ ክትቅይራ ከለኻ፣ ትራንስፈር ክትገብራ ከለኻ there is a fee ማለት እዩ። So ብትኽክል እታ ፐርሰንት ክንደይ ምዃና እታ ፊ ኣይዝክራን እምበር ያ there is a fee። So ያ ክትጥቀም ትኽእል ኢኻ። ናብ ቢዝነስ እንድሕር ዕላማታት ኣሊካ ኮይኑ ካሽ ተሓፂሩካ ፀገም ኣይኮነን። ንዑ ካሽ ኣምፂኻ ንዑ ጥዋዕ ተብሎ ትኽእል ኢኻ ማለት ትከፍሎ። ግን ክሬዲት ስኮርካ ክባላሸ እዩ፣ ዳውን ክኸውን እዩ። ድሕሪ ክዕረ ይኽእል እዩ። ናይ ክሬዲት ስኮርካ ፀገም ኣይኮነን። ናይ 2 ወርሒ 3 ወርሒ ያለ ግን ብዘይ ዕላማ ብዘይ ፍልጠት ካይትገብሮ፣ ብዘይ ከዓ ወንትድ ተዘይኮኑ ካይትገብሮ ንዑ ካሽ ኣድቫንስ እምበር ካብታ ካርድኻ the same ባንክ እንድሕር ኮይኖም፣ let's say ኩሎም ኣሜሪካን ካርድ እንድሕር ኮይኖም ካብዚኣ ናብዚኣ ናብታ ናይ ናካ ቸኪን ትራንስፈር ክትገብር እንትኽእል ኢኻ። ግን there is a cash fees ነቲ ካሽ ኣድቫንስ ክትገብሮ ከለካ ካሽ ኣድቫንስ ዝበሃል። So ተመራፂ ይኮነን እዚ፣ ምክንያቱ ፊ ኣለካ ኣብዚ ኣብቲ ትኸፍሎ ፊ ኣሎ። ኦኬ፣ ተመክሮ ናተይ ከም ወይ ኢለ ኦልሬዲ ክልተ ግዜ ኣነ ኣብ ወርሒ ዝኸፍል። እንታይ እየ ዝገብሮ መሲልኩም? ኢሜይለይን ካብ ባንከይን ኖቲፋይ ኣለኒ። እንታይ ገብራ ኢሜይለይ? ነታ ካርደይ እንድሕር ሊሚት ይህባ፣ ክሳብ ክንዲዚ ክጥቀም ኢለ ነታ ክሬዲት ካርድ ይሕባ። ሽዑ እንታይ ትገብረኒ? ኢሜይል ትመፃኒ፣ እኖ ክሬዲት ካርድካ ኣብዚኣ ወርሒ እዚኣ ኣብዛ ሰሙን እዚኣ let's say እንድሕር ኣነ 2000 ክጥቀም እየ እንተኢለ፣ ኖ 2100 በፂሑ ኣሎ፣ 2100 ኮይና ኣላ ኢላ ኢሜይል ኖቲፋይ ትገብረኒ። So ወርን ትበላ ካብ ምንታይ? ካብታ 25 ፐርሰንት ናይታ ዘለዋኒ ክሓልፍ ኣይደልን እያ ማለት እዩ። እምበሺ ናይ መገሻ ናይ ገለገለ ተዘይኮይኑ እታ ኢሜል ንዓ ፕሩፍ ትገብረኒ። እታ ኣውቶማቲክ ትብላ ነብለኹ ኣውቶማቲክ ከዓ ካብ ባንከይ ከዓ ዋትኤቨር ተጠቀምኩሉ ኣነ ኣብ 2 ሰሙን ኣብ 2 ሰሙን ኣብ 2 ሰሙን ክሊር ግበርለይ ይብላ ማለት እዩ። That's why ክሬዲተይ ብጣዕሚ ፅቡቅ እዩ። ኢንተረስት ከፊለ ይፈልጥን። ኦፍ ኮርስ ዝጥቀመሉ ኣሎ። እዚ እንታይ ግን ብፐርፐዝሊ ዝጥቀመሉ ኣሎ። ሾርት ክትከውን ትኽእል ኢኻ፣ ቢዝነስ ድያ ኣብ ካልእ ካልእ ንሽዑ ብምሉእ ክልሕጥጦ ትኽእል ኢኻ። So make sure you have to ናይታ ኮንሲኮንስ ከዓ ክፈልጣ ክትክእል ኣለኒ። ከምኡ ዝበልናይ ኣብ ቢዝነስ ካብ 30 ስጋብ 5 ተመላሲ ስለ ዘለካ it's okay። ኣብ ቢዝነስ ድሕር ኮንካ yes, you can play around ማለት እዩ። So እንታይ ኣለ? ኦንላይን ፔይመንት ኩሉ ሻዕ use credit card፣ ክሬዲት ካርድ ተጠቐም። በቃ ኣብነት ከምፃልኩም እየ። ኣብዚአን ተን 16 ወይ 15 ዝበልናየን ነምበር ኣብዚአን ፅሕፈን። ከምዚ ዓይነት ይመፀካ፣ add new credit card or debit card ብለና ኣሎ። So ክሬዲት ካርድ ኣብዚኣ ተን ናምበርስ ኣብዚኣ ትመፅእ ፅሕፈን፣ ክሬዲት ካርድ ናምበርስ ኣብዚኣ ማለት እዩ። ኣብዚኣ ኤክስፓይሬሽን ናታ 2 ወርሕን 2 ዓመትን እያ። ስለዚ 22 እያ ዘላ። 01/19 ንኣብነት 28 ንበላ whatever። እታ CVS ዝበልናይ ኣብዚኣ እታ four digit ወይ ከዓ three digit ናምበር ከዓ በታ ድሕሪት መታ ናይታ ሲግኒቸር ዘላ ብኣ ዘላ ከዓ ኣብዚኣ ከዓ እተን ሰለስተ ኣርባዕተ ዲጂት ተእትዎ። ኣብዚኣ ስምካ ትኸዳ፣ ኣብዚኣ ኣድራሻኻ ትእቱ። ባይ ትብላ ነታ ኣይተም ትገዛ። So it doesn't matter እዚ ዋላ እንተተረኸበ ነቲ ስቴትመንት ተቋፃፀሮ፣ ፊ ኣለካ ካልእ ኣለካ ካይተረዳእካ ዝኾነ ሳብስክሪፕሽን ካይትገብር ገለ መለ ካይወስድኻ። በዓል ኣማዞን ብዙሕ ይወስዱኻ እዮም ማለት ኣብዚ ኣነ ዘይፈልጦ ብዙሕ የጋጥመኒ እዩ። ምክንያቱ I think so ስድራ ገለ መለ ስለ ዝጥቀምሉ ማለት ቆልዑ ንኣሽቱ ኣሕዋትካ ገለ እንድሕር ጥቀምሉ ጥቀምልካ እዮም። So ኣብ ተጠንቀቕ። ግን እዚኣ ጌርካ ሴት ጌርካ ቢልካ ከፊልካ መፅሓፍ ዲኻ ኦርደር ጌርካ ዋላስ ካብ ኣማዞን ዲኻ whatever ዘድልየካ ገዚእካ፣ so that's how we can do። እታ ክሬዲት ካርድ እያ። Then ሽዑ ምናልባት ከም ገለ ጌርካ እንድሕር ከይዱ ተበሊዕካ ንስኻ ኖቲስ ዘይገበርካዮ ሳብስክሪፕሽን ፕራይም ዝበሃል ኣሎ፣ ፕሪሞ ዝበሃል ኣሎ፣ ካልእ ናይ ቪድዮ ዶ ዩቱብ ዶ ገለ መለ መዓት ኣሎ ብታት። So እንድሕር ከፊልካ ከም ገለ ጌርካ just call them ምስ ረኸብካ find out ግበሮ። Then ኩሉ ክድምስልካ ክእል እዩ። Use credit card ኣብዚ እዚ ኦንላይን ፔይመንት ትጥቀመሉ እዩ። ካልእ እንድሕር ብቴሌፎን ትኸፍል ኮንካ ዝኾነ ቢልካ ስቲል ተጠቐም ክሬዲት ካርድ። ውሕስነት ነቲ ሴፍቲ ኢና ብላ። ምክንያቱ ደቢት ካርድካ ይስረቕ እዩ። ላዕሊ ኣፋ ብትግርኛ ይስረቕ እዩ። That means ደቢት ካርድካ ናምበር እንድሕር ተሰሪቑ ገንዘብካ ይስረቕ እዩ። ኣክሰስ ገይሮምሲ ኣብ ሓደ ብዝቐረባ ግዜ ኣብ ቤተሰብ እዩ ኣክሰስ ናብ ኣካውንት ገይሮምሲ ካብቲ ሴቪን ናብ ቼክን ትራንስፈር ገይሮምሉ። I think so እቲ ቁፅሪ ይዝክሮኒ ግን ከባቢ 10,000። ድሓር ካብታ ቼኪንግ ከዓ ናበኦም ክኸዱ ናብቲ ንዕኦም ዘድልይዋ ክወስድዎ ማለት እዩ። So እቲ ባንኪ ካሽ ገይሮሞም ባንኪ ደዊሎም ናብኡ ከምዚ ከምዚ ከምዚ፣ no, I have no idea። So they catch him, but they took some ቁሩብ ገንዘብ ወሲዶም ንመጀመሪ። So they are really smart. ሳይበር ሴኩሪቲ ዝበሃል እዚ ኣሎ፣ ኩሉ ሻዕ ከጥቅዖ ዝኽእል ሳይበር ሴኩሪቲ ዝበሃል ምስዚ ዝተኣሰር ምስ ኩሉ ነገር ኖቲፊኬሽን ዋይ ኣብዚ ቁሩብ ለስ ለው እዩ በዓል ኣሜሪካ ከም ትፈልጥዎ፣ ግን ብዙሕ ሰብ ዘፍርህ ማለት እዩ። So credit card payment calculation፣ ሕጂ ክልተ ካልኩሌሽን ከሪኦኩም እየ። ናብተን ክልተ ካልኩሌሽን ኢና ክንከይድ፣ ካብኣ ወዲአ ኣለኹ። So እተን ክልተ ካልኩሌሽን ክመፅእ ኢና። Okay, best card. All right, let me do this. እቲ ማይልስ ርኢና ኢና። Just back. Okay, ሓንቲ ካልኩሌሽን እዚኣ ንህልኩም። Am I right? Okay, here you go. እዚኣ ንስኻ ብኣታ ከምኡ ዝበልናዮ ስቕ ኢሎም ኣይህቡኻን እዮም። ናትካ ኣታዊ ክርኢ ኣለዎም፣ ናትካ ክረዲት ስኮር ክርኢ ኣለዎም፣ ናትካ ሂስትሪ ክርኢ ኣለዎም። ንስኻ let's say ደሞዝካ ወርሓዊ 4000 ንበሎ። Very simple number. 4000 እንድሕር ተእቱ ኮንካ ንስኻ how many credit card do you own? ክንደይ ኣለካ ቅድሚ ሕጂ? Okay, ሓደ ንበሎ። ማለት ካልኣይቲ ኢኻ ደሊኻ ንበሎ። So ክሳብ ክንደይ ኣፎርድ ክገብሩኻ ክእሉ ማለት እዩ። ጅራይ ክሳብ ክንደይ ንስኻስ ክንድዚ ኣታዊ እዩ፣ ሓንቲ ጥራሕ ዘለኻ ንቅድሚ ሕጂ፣ ካልኣይቲ ኣፕላይ ዝገብር ዘለኹ። Then ሽዑ ኣነ ኣፕሮቭድ ክሳብ ክንደይ ይኸውን ሊሚት ክቡን ይኽእሉ። 50,000 ክቡኻ ድዮም? Let's see what happen. How long ወይ just ክንደይ ይኸውን ነታ ቀዳመይቲ ካርድኻስ ክንደይ ይኸውን ጌርካ ኣለኻ? ክንደይ ማለት ቅድሚ ክንደይ ዓመት እያ ንሳ ወፂኣ ዘላ? እቲ ኣብቲ ናይ ክሬዲት ስኮር ክንመሃሮ ኢና። By the way ንሱ ነዊሕ እንድሕር ጌርካ in past year ድሕር ካብ 2 ዓመት ስጋብ 4 ዓመት ጌራ ንበላ። ካልኣይቲ ኣፕላይ ትገብር ኣለኻ ሕጂ፣ ንስኻ ሊሚትካ ክትፈልጥ ኢልካ ኢኻ ክሳብ ክንደይ ይኸውን ከም ትወሃብ ማለት እዩ። ቅድሚ 2 ዓመት ግን ሓንቲ ኣለሃካ። ክንደይ ይኸውን ፓስት ዱ ሎን ኣለካ ማለት ክትከፍሎ ዝግባኣካ ኣብ ግዜኡ ዘይከፈልካዮ ዝሓለፈካ ሎን፣ እዚ ዜሮ ክንብለና። Make sure ኣብዚ ኩሉ ሻዕ እቲ ናይ ኦንላይን ዝብሎ ኣነ እቲ ናይ ETF ዝበሃል ኣውቶማቲክ ዝበሃል እዚ ንክድሕን ማለት እዩ። ሌት ክህልወካ የብሉን፣ ፓስ ክህልወካ የብሉን። This is the worst, especially the worst ኣብዚ ምዕራባውያን ሃገር ማለት ብጣዕሚ ሌት እንተልዩካ ፓስ እንተለካ ኣብታ ናትካ ሶሻል ሴኩሪቲ ኢና ንብሎ በዛ ዓዲ ብኤውሮጳ ነናይ ባዕሉ ስም ኣለዎ። ኣብቲ ክላስ ይነግሩን ነይሮም እዮም። ኖ ኣብቲ ዙም እዚ ይበሃል ባዕድና፣ እዚ ይበሃል ባዕድና ኢሎም ብሉ ነይሮም እቶም ንምሃር ነበርና ብሓንሳብ ማለት እዩ። I had like 6 months enjoyed ኢና ጌርና በቃ ኣብኡ ንክገርመኩም ኣነን መምህር ብርሃነን ስታክ መምህር ብርሃነን ኣነ ሪል ስቴት እናምሃርኩ ብዛዕባ ስታክ ኢንጆይ ጌርና ኢና። There was a lot of experts, a lot of ክኢላታት እዮም ምሳና ተማሂሮም። ልዕሊ 100፣ 100 ገለን 150 ይኣትዉ ነይሮም። So hopefully ክንደግሞ ንኽእል ኢና ኣብ ቀጻሊ ማለት እዩ። ካልእ ወይ ሒዝካ እውን ክመጽእ ይኽእል እዩ። So how many past due የብልካን ኢልና ኢና። Have you ever subject to be bankruptcy, foreclosure or repossession? እዚኣ እታ ቃል no እንተ ጌርካ ግን የስ ክትብሎም ኢኻ። Okay, what percentage of credit card limit you usually spend? ክሳብ ክንደይ ፐርሰንት ኢኻ ትጥቀም ይብለና ኣሎ። ንስኻ ርኣያ ካብ 20 ስጋብ 30 እየ ዝጥቀም እንተኢልና ክመጻ እያ እታ ካልኩሌሽን። So ካልኩሌት ግበራ። ኣብኣ ከላ እሳ ስለ ዝጸንሐት እያ መስለኒ ካልኩሌት። ንስኻ your estimate credit limit ካብ 5000 ክሳብ 10,000 ክህቡኻ ክእሉ። ካብ 20 ስጋብ 30 ይጥቀም ኢልካዮ፣ ባንክራፕሲ ኣይነበረኒ ኢልካዮ፣ ዝኾነ ፓስት ዱ ኣይነበረንን፣ ዝሓለፍኮ ፔመንት ኣይብለይን ኢልካዮ፣ ቀዳመይቲ ካርደይ ቅድሚ 2 ዓመት ኣውፂኣ ኢልካዮም፣ ሓንቲ ካርድ እያ ዘለሃኒ ኢልካዮም፣ ካልኣይቲ እየ ደሊ ዘለኹ ኢልካዮም፣ ኣታዊኻ 4000 ኢለ። እዚኣ ቀይራ ይኳ ራይ ለስዳ ኣነ ካብ 0 ክሳብ 19 ፐርሰንት እየ ዝጥቀመሉ እንተኢለ ነታ ካርድ ክንደይ ክትከውን ትኽእል እዚኣ? Let's see, calculate that. 2500 up to 5000 ማለት። So on average ካብ 20 ስጋብ 30 ክጥቀም እየ እንተልካ it's more regular ማለት እዩ። ካብ 31 ክሳብ 50 ክጥቀመሉ እየ ነቲ ዝሃብኩምን እንተልካዮም ራእያ። Let me do this. It's not gonna be good. So still ኣብዚ ኣላ። So the best is what? ኣብዚ ኣሎ ማለት እዩ። More than 50 ፐርሰንት ክጥቀመሉ እየ እንተልካዮም ከ I think so ክውሕድ ኣለዎ እቲ ነበር። Oh, still the same ማለት እዩ። So if I did this, here you go. ካብ 5000 ካብ 10,000። So ኩሉ ሻዕ ኣብዚ ኣታዊኻ እንድሕር ለሰይ 3,000 ኮይኑ ዝኣቱ ተልካዮም ግን the same ካልእ ጌርና እቲ number still okay, 5,000 to 1,000። እዚ just kind of ስቕ ናይ ክኢላታት ዘምፅዎ ከም ኣብነት ን hint ንመምሃሪ እዩ እቲ requirement እዩ እምበር it's not perfect ኣይኮነን። ምዚ እንታይ ከድሊ? Income ካሎ ግን credit score ካ ከዓ ከድሊ ማለት እዩ። Credit score ካ ከዓ ከድሊ። So just estimate እዩ፣ ካልእ ኣይኮነን። ካልኣይቲ calculation ና ነምፃ፣ ንስኻ ዕዳ ናይ ብካርድ ኣቲኻ ኣለኻ፣ ብ credit card ዕዳ ኣቲኻ ኣለኻ። So እዚ mostly, by the way, ሓንቲ ላ Netflix show ኣላ፣ ዝክራ ይኽእል እየ ርእስታ፣ ሕጂ ቁሩብ ረሲዐ ኣለኹ እምበር ክሳብ 50,000 ክሳብ 60,000 ኣብ ፃዓዱ ክሳብ ክንዲዚ credit ኣለና፣ ክሳብ ክንዲዚ credit ኣለና ዘይተኸፍለ፣ ክሳብ ክንዲዚ credit ኣለና ገለ መለ እያ ትብል። ብጣዕሚ ፅብቕቲ movie እያ። Check ግበሩኒ ብውሽጢ እታ movie ክትሪእዋ እንድሕር ደሊኹም ክነግረኩም። ብጣዕሚ ናይ principal እቲ ወዲ ኣዝዩ ለውጢ ከም ዝገበረሎም፣ Grow Rich ገለ እያ ትብል። Somehow I'll find out፣ ክነግረኩም። ሕጂ እንታይ እዩ ዝብል ትግረም ኢኻ። ኣብ ሓበሻ እዚ የብልናን እኮ ንሕና debt ኣለኒ ናይ credit card ዝብል ሲ ብፍፅም ሰሚዕና ንፈልጥን። ሕጂ ናይ ለንቀነ ናይ እዛ ቆልዓ ጥራሕ ኢና ሰሚዕና። ምክንያቱ እንታይ ኢና ንፈርሆ ኢና እውን፣ ምክንያቱ ስለ ዘይንፈልጦ። ኣገባቡ እንተንፈልጦ ነርና ግን ዘፍርህ የብልናን። ኣገባቡ ተጠቂምና we don't have to debt ዕዳ ከይኣተና ናይ ስለፍ ከይንኸ። ንሶም ግን ምኽፋል እዮም ዝስእንዎ እኮ። ስራሕ እንተዘይብልካ ኣይተምፅእ። ስራሕ ክህልወካ ኣለዎ ዕዳ ከተውፅእ እንድሕር ኮንካ እኮ። ንስኻ ገንዘብካ እንድሕር ኣሊካ እቲ ትዕደዮ ዘለኻ ከዓ at least shouldn't be a liability። Asset and liability ዝብል class ኣላ፣ እቲ YouTube ኣላ ራእይዋ ኣብቲ ናተይ ተፃዒኑ ዘሎ። Please ቶም ሓደሽቲ መዓት ኣለኒ። Of course ከምዚ ነዊሕ ኣይኮነን ንሱ ሓፂር ሕፅር ዝበለ። እዚ ንምንታይ deep ዝኸይድ ዘለኹ ኣንዊሐዮ ዘለኹ somehow በቃ ቁሩብ ናይ እቲ ለንቀነ situation ጥራሕ እምበር እዚ እንታይ ክገብሮ እየ እንዳኸራተምኩ እንዳቆራረፅኩ እውን ከምፅኦ ናይ 10 ደቂቕ ናይ 5 ደቂቕ ናይ 7 ደቂቕ እንዳበልኩ ማለት እዩ። Just simple። So ንኣብነት 50,000 ናይ credit card balance ኣለካ ዘይከፈልካዮ። On average 20%፣ 18 ወረ 18 ክኸውን ውሕደ ኣለኹ ሎምና ሕጂ እሞ ክሳብ 21% እዩ ዘሎ። ክሳብ ክዚ እንድሕር ኣሊካ ንስኻ still 800 ቅርሺ ንወርሒ ዋላ እንተኸፊልካ ኢሉካ ኣየሕልፉኻን እዮም። ክትከፍሎ ኣይትኽእልን ኢኻ። ልዕሊ 800 ክትከፍል ኢሎም ብቐይሕ ሂቦምና ኣለዉ። 50,000 እንተሊካ ማለት እዩ። So ብውሑድ ናብ 875 ቅርሺ ጌርካ ክትኣቱ ኣለካ ብለካ ኣሎ። ኣብዛ ቀይሕ ኣለካ። 875 እንድሕር ጌርና calculate ንገብራ ኢና። Still እሱ ኸማን እኹል ኣይኮነ፣ higher than እዩ ኢልና፣ higher than ክድ ኢልና 900 ቅርሺ ንገብራ ኢና። 900 ቅርሺ። Think that እታ 50,000 ዶላር ሲ ብምውሳድካ interest 135,000 ትኸፍለላ ኣለኻ። ኣብ ውሽጢ ክንደይ ዓመት ክትከፍላ ትኽእል? ኣብ ውሽጢ 17 ዓመት። Credit card ብጣዕሚ disaster እዩ ዝገብረካ። ማዕረ ክንደይ ራእዮ፣ ማዕረ ክንደይ disaster ከም ዝገብረካ እየ ዝዛረብ ዘለኹ። እዛ ሓፍትና ብልክዕ እንድሕር ከምዚ ኣጋጢማ ኮይኑ ከምዚ ምገበራ ማለት እዩ። I'm glad እግዚኣብሔር ይሃቦም ተኸፊሉላ ዕዳኣ ማለት እዩ። So make sure what to do። እዚ interest ዋላ ውሕድ እንተበለልካ on average 18 እዩ ክንብሎ ንኽእል ኢና። 18 ዋላ እንድሕር ኮይኑ you can do still calculation። ራእየ ትሪኢ ኣለኻ ዶ? እታ 18 እንድሕር ኮይና ላይ 21% ናይ 3% ፍልልይ ሲ ካብ 17 ናብ 10 መሊሳታ ናብ 10 ዓመት። እንደገና ኸ ራእየ ካብ 138,000 ናብ 58,000 መሊሳታ። How funny, how lovely። ትሪኣ ዶ? So ንስኻ the more interest ስለ ዝኾነ that's why they are multi-billionaires። መዓት ገንዘብ እዮም ዝረኽቡ እያ። Somehow ንስኻ ተፀሚምካ 6,000 ቅርሺ ጌርካ እንድሕር ከፊልካ ንወርሒ ኸ ክሳብ ክንደይ save ክትገብር ትኽእል ራእይዋ። Like ካብ 10 ዓመት ናብ 7 ዓመት መፂኻ ኣለኻ። Then interest ክኸፍለካ 43,111 ጥራይ። እዚ tactic calculation እዩ። እዚ ኩሉ ሻዕ ኣነ ዘምፅኦ calculation፣ by the way እቲ calculate net እዚ ኣብ ፕሮፌሰር ናተይ እውን ስለ ዝመሃረና ብኡ ስለ ንጥቀመሉ ኢና ማለት ንስታት ዘይኮነስ ብዙሕ እዚ ኩሉ ዓይነት calculation ታት ኣብኡ ኣለኩም። So if you want guys learn from this, Yeah, this ኩሉ ኣለኩም። Mortgage ክብል ከለኹ auto loan payment, amortization and currency, finance, income tax, salary, whatever, interest rate, small finance calculator. This is all calculators. This is how, I think so. ንሰን እተን ሒዘየን ዝፀናሕኩ መስለኒ ንሎማዓንቲ ተዘይተጋግየ። So I'm so happy. ብዙሓት ሰባት ይርኢ ኣለኹ። So ነዋሓ፣ of course ነዋሓ፣ ሰዓትን 19 ግን just you guys enjoy ገርኩማ ክትኮኑ ተስፋ ይገብር። ናይ question ግዜ ሃበና ኢልኩምን ኣለኹም። Yeah, ድሓን ግዜ ክህብ ይኽእል እየ። Yeah, okay. ቁሩብ እንድሕር ኣስገድ፣ okay. Yeah, ደሲ ዋላ ኣብዚ ዓዲ ኖርወይ ከምዚ ትገልፆ ዘለኻ እዩ፣ ፍልልይ የብሉን። Yeah, thank you መምህረይ፣ መምህር ዓንዶም ድርኣያ። Yeah, ኩሉ ሓደ። By the way, search ገይረ ናይ ምስ ደወልኩስ ቁሩብ ሰጋ ኢለ search ገይረ፣ ናይ ስዊድን search ክገብር ኣለኒ ኢለ ቁሩብ search ገይረ። So it's almost the same, the same way እዩ ዝኸይድ። It's the same system እዩ ማለት እዩ። So yeah, ሕቶ ሃበና ኢልኩም ኣለኹ። Yeah, most of our people is afraid to use it. I don't know why. Maybe it is lack of knowledge. Yeah, ካሕሳይ፣ perfect. So that's why ክንዲ ዝኾነ spend ንገብር ዘለና። That's why ክንምሃሮ ወይ ከዓ ክንፈልጦ ስለ ዘለና ማለት እዩ። ኣነ ንባዕለይ ሲ ብዙሕ ግዜ ወሲዱሎ እዩ ንክምሃር ማለት እዩ። Okay, thank you ሃብታብ። So ኣሮን፣ ከም መምህር ኣነ ከውፅእ ከለኹ ኩሉ ግዜ ኢሎምኒ፣ ግን ናይ 10 ኢሮ እንድሕር ተጠቂመ ልዕሊ 1 ኢሮ ይኽፍሉኒ ኮሚሽን። Just ካርድ እንታይ እዮም እቶም ባንክ ክትፈልጦም ኣለካ ኣሮን። ማለት ኮሚሽን ኣሎ እንዲ፣ of course fee ማለት እንዲ ክትጥቀም ኣለካ። No fee ኪዱ ኣሕዋት፣ no fee። እቲ fee ዘለካ እንድሕር ኮይድካ እንታይ እዩ ዝብል ዘለኹ፣ ኣነ fee ዘለኒ ካርድ ኣለኒ፣ ግን ኣነ I'm kind of using it more ይጥቀመሉ ክሳብ ዝኽእልኩ፣ more premium ይጥቀመሉ እየ። So ምስ ቢዝነስ ዝተኣሰር፣ ምስ ካልእ ካልእ ዝተኣሰር ተሊካ፣ yes። ኪንኡ ግን just don't make sure እቲ premium ዘለዎ ገለመለ ኣይትጠቀሙ ማለት እዩ። Okay, credit score ኣብ FICO score ዝብል ኣሎ online ባንክ ንሱ ድዩ? Yes, ኤልባ ሃብቶም፣ yes, FICO score, yes። ብዛዕባ credit score class ከምዚኣ lecture ክትህልወኒ እያ፣ ኣፅፍፍ ኣቢለ ንውሕ ዝበለት class ክትህልወኒ እያ። ከመይ ጌርካ ከተዕብዮ ትኽእል፣ እንታይ ይመስል፣ እንታይ ዓይነት እዮም እቶም ዝበለፁ ንዕኡ፣ ከመይ ጌርካ እውን freeze ክትገብሮ ትኽእል፣ እዚ ኩሉ ብዛዕባ credit score እውን ክህልወኒ ሰጥ ዝበለ class ማለት ክመፅእ እየ። Okay, ኣገዳሲ ትምህርቲ። Thanks መምህረይ። What is the available reward points? Okay, እቲ reward points ከምኡ ዝብልና ዝምለሰካ point ማለት እዩ። Mostly እዚ calculation ገብረልካ ነይረ፣ ርኢኻዮ ትኾኑ፣ hopefully ተማሂርካዮ ትኾን ማለት እዩ። እቲ available እቲ ዘሎ ንስኻ apply ክትገብራ ከለኻ እቲ ንዓኻ ሲ let's say apply እንድሕር ገይረ ኣነ ናቶም ካርድ፣ ናይ Chase ካርድ ሲ available reward points ክሳብ ክንድዚ point so far ክንበካ ኢና ብሉካ ኣለዉ። Instead of ገሊኦም 200 300 ቅርሺ ዝቡኻ ምስ ምኽፋቱ ምስኦም ብ point ገሮም ይሂቡኻ። Then እቲ point ናብ ገንዘብ ይቕየር ማለት እዩ። So እዚ ህዝቢ ግን ክመሃር ዘይክእል እንታይ ፀገሙ? ወዲ መሓሪ ዓርከይ፣ እዚኣ ደሓን ገለ ደኣ ከይንስማዕ እምበር ደሓን ክንውደ ኢና። እዚ ጉዳይና ኣፃፍፍ መሰበልና ህዝቢ ክመሃር እዩ ጆኻ። ሕጂ ማዕበል፣ እዚ ማዕበል ናይ ጉዳይ ብርጌድ ሓመዱ በል ካልእ ካልእ ኩሉ ጉዳዩ ዕላማታቱ ምስ ሃረመ ደሓን ሰብ ክመሃር ክመፅእ። ግን still we are doing it። እቲ ዝገብር ሰብ ንገብሮ ኣለና። ግን እቲ ሰብ ከዓ ሕጂ ብዙሕ እናወፅ ስለ ዘሎ ስለምንታይ ዘይመሃር ኣይትብለና። We are too busy everywhere ማለት እዩ። So still ግን ሓዱሽ እዩ ማለት ምሳኻ ዘይዓበየ፣ ምሳኻ ዘይነበረ ማለት ካብ ማሕረስ፣ ካብ ገጠር፣ ካብ ገለ ካብ ገለ ኢና መፂና። ንባዕሉ እቲ education እውን ብስለት ዕድል ኣይገበርናን፣ ኣይተማሃርናን ማለት እዩ። ሻድሻይ፣ ሻውዓይ፣ ሓምሳይ፣ ሻሙናይ፣ ታሽዓይ፣ 10ይ እንዳበልና ኢና መፂና። ስለዚ ብዙሕ ሓስል ኣለና፣ ብዙሕ ማህሰይቲ ኣለና። So ነዚ system እዚ ንክትኣትዎ ግዜ ዝወስድ እዩ። ምፍላይ ኣሎ ካብ ስድራ ቤት፣ ካብ ሓዊ፣ ካብ ኣያይ ኣኸዓይ ዝብለካ፣ there's a lot complain ክንገብረሉ ዘይንኽእል ሕብረተሰብ እዩ። ግን still it's coming። ሕጂ እንታይ እዩ እቲ ፅቡቅ መንገድታት ስለ ዘሎ፣ ፅቡቅ ናይ ምዕባልኡ ብዙሕ መፃሕፍቲ ዘንብቡ ርኢ ኣለኹ፣ ብዙሕ መፃሕፍቲ ዝፅሕፉ መናእሰያት ንርኢ ኣለና። So ብዙሓት ይምህሩ ኣለዉ። So it's very beautiful ይመፅእ ኣሎ። ሕጂ ብዙሕ ዝከታተል እውን ይርኢ ኣለኹ ሕጂ ንባዕለይ። So ክመፅእ እዩ እቲ ማዕበል፣ ብኩሉ ክመፅእ እዩ። Two ways ኣሕዋት። I'm not speaking ብዛዕባ politics። ሓንቲ ሃገር ክትሃንፃ እንድሕር ኮንካ politically is number one። Economical also ምስኣ ተፀጊዓ ክትከይድ ኣለዋ። So it doesn't mean if you don't have that political ወላ high እንተኾንካ ኩልኻ ተስኪ ንበላ ንቋፃፀራ እታ ከም ድላይትና እታ ሃገርና እሞ ኣብቅዕ ኣቢልና ኩልና ንሰማማዕ፣ ተቃወምትና ገልና ተሰማሚዕና እስኪ እታ ሃገር ንኺድ ንእቶ እስኪ ንበል። So what we can do if you don't have that economically structure ናቱ እንተዘይብልና ኮይኑ what we gonna do? ካብ ዝሓለፈ ተማሂርና ይመስለኒ። ብዙሕ ሂስትሪታት ኣሎ። So ናብኡ ንኸይንኸይድ ዳ ወዲ መሓሪ ኣብቲ ኮሚኒቲ ንልፍልፎ ይኣኽለና እሱ ግደፍ። Okay, thank so much. ይቐኒየልና። Thank you, thank you. Thanks ተስፊት ዳይኖም። Thank you ደሱ። Good job. Thanks ዳይኖማ። So I think so ሕቶ እንተልይኩም I'm happy. ኩሉ ሻዕ እቲ ሕቶ ኣሕዋት ገሊእኩም ክድውለይ ኣይትፅበዩኒ። I'm too busy. So ሕቶ ተልይኩም ኣብ ፌስቡክ ተሰዲድኩሞ ካብ ሕቶኹም ክብገስ እየ። እዚኣ መብገሲ ላክቸር እዚኣ ግን ንውሕ ዝበለት እያ። ግን I'm so happy to have it a lot. If you have any question, welcome. ብሓንሳብ ንዕየ፣ ብሓንሳብ ከዓ ለውጢ ነርኢ። ኩሉ ስራሕና ብሓንሳብ ይኹን ማለት እዩ። So ከምቲ ልሙድ ምሳኹም ፅናሕኩም ደስ በለ ተስኦሚ ኣብዚ ክልተ መዓልቲ እውን ገለ እውን ክመፅእ ማለት እዩ። Thank so much. ሰሰናዩ ብሩኽ መዓልቲ ንገሊእኩም፣ ንዓና ከዓ ብሩኽ ምሸቶም። ሕጂ ንደቅስ በዓል ዳይኖማ እኳ ከማይ ኢኹም። Thank you. Bye bye.